ሰላም ሰላም፣ ኣብ ኩሉ ኩርናዓት ዓለም ኮይንኩም መደባት ዩቲዩብ ቻነል ትከታተሉ ዘለኹም ክቡራት ተዓዘብትና፣ ከመይ ቀኒኹም? ሕጂ እምበኣር ሓዳሽን ፍልይ ዝበለትን መደብ ሒዘልኩም መፂአ ኣለኹ። ሓደ ዕዱም ጋሻ ኣለኒ። ናብቲ ዕዱም ጋሻ ከብለኩም እየ። ሕጂ እምበኣር ናብ ክቡር ኣርቲስት ገዲም ስነ ጥበበኛ ተኽሊት ገብረኪዳን ኮኞ እየ ከብለኩም። ኮኞ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኪ ሶልያና። ከመይ ኣለኻ? ጽቡቕ፣ ብጣዕሚ ጽቡቕ። ስራሕ ገለ ኩሉ ከመይ ኣሎ? ደሓን እዩ፣ ብጣዕሚ ጽቡቕ። ሕጂ እምበኣር ብምኽንያት በርሰይ ናትካ ሕጽር ዝበለ ዕላል ከነካይድ ኢና። ኮኞ፣ ኣነ እኮ ተኽሊት ክብለካ ኣይወሓጠለይን እዩ። ብኮኞ ኢኻ ለሚድያ መስለኒ። ትፈትዎ ዲኻ? ከመይ ኢኻ? ምሳይ ትጋደሊ ነይርኪ ማለት እዩ። ካሊእ ኣዘራርባ። ምኽንያቱ ናይ ገድሊ እያ እታ ሳጓ። እዋ፣ ኣነ ኸኣ ንሳ እየ ዝፈትዋ። ከማን ኮኞ ዝፈትዋ። ዕለተ ልደትካ፣ ኣብ ዕለተ ልደት ዘለካ ኣረኣእያ ከመይ? ቅድሚ ሕጂ ኸ ኣኽቢርካ ትፈልጥ ዶ? ሓደ ርዱእ ነገር ኣሎ። ኣዴታትና ኣብ ዓመት ቆልዓ እታ ኣላ ቅጫ ሰንኪተን ኣዳልየን ኣብ ሕቑኡ ዝቖርስኣ። እወ። እሳ ንዓይ ትርድኣንን እያ፣ ንእሽተይ ስለ ዝኾንኩ። ካሊእ ግዜ ግን ኣነ ከምዚ ገይረ ብዒለ ልደተይ ገለ ዝብሎስ የለን። ኣይትፈልጥን ኢኻ። እወ፣ ከም ክስታይ ከኣ እንተሪኢኻያ እኮ ኣብ ኤርትራዊ ባህልና ገለሲ እወ። ብሕልፊ ኣዴታትና እታ ቀዳመይቲ ዓመት ንዓ ኣኽቢረን ክስታይ ይገብራ እየን። ድሓር ካልእ ዝቕጽል ገለ ግን ምስ ግዜ ዘምጻናዮ እወ፣ እወ። እንድዒ ናይ ጻዕዱ ባህሪ ድዩ ወላ እንታይ ኣይፈልጥን እወ፣ እምበር ባህልና ኣይኮነን። ናህና እዩ ትብሎ እወ፣ ነገርሲ ኣይኮነን። ኣይኮነን መስለኒ። እወ። እወ፣ ኣብዚ ሕጂ ሰዓት ግን ልሙድ ኮይኑ ኣሎ። ማለትሲ ኣብ ደቅኻ፣ ኣባኻ፣ ኣብ ደቂ ደቅኻ ገለ፣ ኣብ ኩሉ ገዛ። እወ። ሕጂ እስኻ ከመይ ትሪኦ? ማለትሲ ቅድሚ ሕጂ ኸ፣ ሕራይ ኣባኻስ ጌርካ ኣይትፈልጥን ኢኻ፣ ኣብ ደቅኻ ኸ ወይ ኣብ ደቂ ደቅኻ ከመይ ኣረኣእያ ኣለካ? ትድግፎ ዲኻ? ደቀይ እንታይ መስለኪ፣ ይገብር እንዴ፣ ቀዳማይ ዓመት፣ ካልኣይ ዓመት፣ ሳልሳይ ዓመት፣ ከምኡ እንዳበሉስ ዳርጋ ይቕጽሉ እዮም። ሕጂ እንታይ እሱ ኣነ ብናተይ ኣረዳድኣ ክሪኦ እንከለኹ፣ ብሕልፊ እቶም ብሳሕል ዝመጻና፣ ብገድሊ ዝመጻናሲ፣ እወ። እቲ ንሕና ዘሕለፍናዮ ህይወት፣ እቲ ንሕና ዝነበርናዮ ኩነታት፣ ከምዚ ዝደፍኣና ኮይኑ ይስምዓኒ። ምኽንያቱ እቶም ቆልዑሲ ብዝኾነ መለክዒ ክሕጎሱ፣ ጽቡቕ ክረኽቡ፣ ጽቡቕ ክርእዩ ገለ ትደሊ። ካብ ከምዚ ዓይነት ባህጊ ዝተበገሰ መስለኒ ኣነ። በዚ ኣጋጣሚ ሲ ትድግፎ ኢኻ፣ ኣብነታዊ ኣቦ ኢኻ ኸኣ ማለት እዩ። ብዙሕ ተዘይተጋነነ ግን ጽቡቕ እዩ። እወ። ኣነ ሕጂ እንድሕር ብመጠኑ። ክገብር ኮይነ ናይቶም ደቀይሲ እወ። መሳትኦም ከምኦም ንኣሽቱ ቆልዑ ንዖም እየ ዝጽውዕ። ጸዊዕካ፣ እወ። ንዖም ጸዊዐ፣ እወ። በቃ ብሓባር ሽዑ ኩሎም እወ። እቶም ከባቢ ገዛውቲ ዘለዉ ገለ ዳርጋ ኣብ ኩሉ ልሙድ እናኾነ እዩ መጺኡ ሕጂ ዝኸምኡ። እወ፣ እወ። ንመሳትኦም ገለ መለ ገለ ኣምጺኻ ዓመቱ ተኾይኑ፣ 2 ዓመቱ ተኾይኑ፣ 3 ዓመቱ፣ 4 ዓመቱ ወይ 5 ዓመቱ እቶም ኣብቲ ከባቢ ዘለዉ ኣብቲ መዛኑ ናቱ ዕድመ ዘሎ። መዋዕልቱ ገለ መለ እወ። በቃ ከቢቦሞ ገለ ምስኡ ከም ዝውዕሉ፣ እወ። እቶም ህፃናት ክሕጎሱ እዩ ከዓ ባህ ዝብለና ኣነ ከም ሰብ። እወ፣ እወ፣ ሓቅኻ። እወ። ከም ዝበልካዮ እዩ። ማለትሲ ኣበና ክጋነን ክበዝሕ የብሉን እምበር እወ። ደስ ብሎም እዩ። ደስ ብሎም። ኣብቲ ግዜኡን ሰዓቱን ማለት እዩ። እወ፣ ንሓድሕዶም ከዓ ክስታይ ክገብሩ እወ። ኣንቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኑ እዮም ደቅኺ ተሰይፎም እዮም ከድሕኑ ንዓኺ። ባይታ ክኾኖም ይኽእል እዩ ኩሉ እወ፣ ግዜ ሲ እወ። መራኸቢ ኢኻ። ከም ዘይረሳስዑ፣ እወ። እወ፣ መራኸቢ መዘከርታ እዩ። ኮይኑ ዘይ ኣበይ ኢኻ ተወሊድካ? ኣነ ዝተወለድኩሉ ጋሽ ባርካ እዩ። ጋሽ ባርካ። ጋሽ ባርካ ከተማ ኣቑርደት እየ ተወሊደ። ከምዘን ደቂ ኣንስትዮ ደኣ ከይትኸውን እምበር፣ መበል ክንደይ ዓመትካ ኢኻ ሕጂ ተብዕል ዘለኻ? ኣነ 1961 ተወሊደ። ኦኬ። ሓምድ እድሪስ ዓዋተ ንቓልሲ ቀዳመይቲ ጥይት ዝተኮሰላ ዝተኮሰላ፣ ማለት እዩ። እዋ። ጀማሪ ናይ ቃልሲ። ማለት እዩ። ሕጂ እቲ ግዜ ናይ ብሓቂ ኸኣ ኣብቲ ሽዑ ምውላደይ ከኣ የሐብነኒ እዩ ሓቂ ዘረባ። እዋ፣ ናይ ብሓቂ። ማለትሲ ታሪኻዊ ዕለት ኢኻ። ታሪኻዊ ዕለት እዩ። እዋ። ህዝቢ ኤርትራ፣ እቲ ኣቐዲሙ ኣንጻር መግዛእቲ ዘካይዶ ዝነበረ ፖለቲካዊ ቃልሲ እዋ። ፍታሕ ስለ ዝሰኣነሉ፣ ዕጥቃዊ ቃልሲ ንምክያድ ንበረኻ ዝተበገሰሉ እዋን ብምዃኑ ናይ ብሓቂ ይሕበን እየ። እዋ፣ እዋ። ክስታይ። ፍሉይ ትዝታ እዩ። እወ፣ ይሕበን እየ በቲ ናይ ህዝቢ ኤርትራ ጽንዓትን ንሃገራዊ ናጽነቱ ኢሉ ዝተበገሰሉ ዕለት ምዃኑ እወ። ናይ ብሓቂ እዩ ዘሐብነኒ። ሓቅኻ ኢኻ፣ ድርብ ሓጎስ እዩ። ሕጉስ እየ። እወ፣ ታሪኻዊ ዕለት እዩ ኸኣ፣ ከምቲ ክትብሎ ዝጸናሕካ። ካብቲ ክሳይ እስከ፣ ካብዚ ናይ ዓመትካ እስከ ውጽእ ክንብል ኮይኑ ዘይ። መዓስ ኢኻ ንሜዳ ተሰሊፍካ? ኣነ 1977 ኣብቲ መወዳእትኡ ምእታው 78 ማለት እዩ። ኦኬ። ስነ ጥበብ ከ ብኸመይ ኢኻ ኣቲኻዮ? ኣብ ሜዳ ዲኻ ጀሚርካዮ? ኦ፣ ስነ ጥበብ። ስነ ጥበብ እንታይ መስለኪ? ሕጂ እቲ ተምሃራይ ገና ስኢልካ ናይ ሳልሳይ ራብዓይ ክፍሊ ገለ መለ ገለ ከሎ ምሻሎ ከምዚ፣ ኢንፋክት ኣነ ከማንሲ ተዋሳኣይ ነይረ ክብለካ ኣይክእልን እየ። በርከ ናይ ቆልዑ እዩ። ሕጂ እቶም ትሳተፎም ነገራት ንኣሽቱ ንኣሽቱ ነገራት ፕላስ ካልኦት ዕብይ ዝበሉ ክዋስኡ ስለ ትርኢ እወ። ኣብ ምዕጻው ቤት ትምህርቲ ገለ ኣጋጣሚታት ሽዑ እዩ እቲ ጽልዋ። እወ፣ ሽዑኡ ኣብቲ ቤት ትምህርቲ ኮይኑ ይስምዓኒ። እወ። ዝያዳ ግን ሓቂ ንምዝራብ፣ ስነ ጥበብ ኣብ ህዝባዊ ግንባር እየ ክትሰርሓሉ ጀሚርካ? ክሰርሓሉ ወይ እውን ብተገዳስነት ክነጥፈሉ ዝጀመርኩ። እወ። ምናልባሽ እቲ ናብ ባህሊ ምኻድ፣ ምውራድ ገለ ዝበሃል ቅቡል ኣይኮነን። ኣብ ኩሉ ተጋዳላይ ዳርጋ መብዛሕትኡ ኣነስ ክጋደል እየ መፂአ ዓይነት ስምዒት ኣለዎ። ካብቲ ሓይልኻ ክትፍለ ኣይትደልን፣ ካብ ጋንታኻ ክትፍለ ኣይትደልን፣ ፅቡቕ ኣይስምዓካን። ህዝባዊ ግንባር ግን እቲ ዕላማ ፅቡቕ ገይሩ ስለ ዝፈልጦን ዝርድኦን፣ ኣብ 80ታት እዩ ባህሊ በጠሎኒ ገለ ተባሂልናስ ኣብዚ በዓል ሕዳይ እወ። ግንባር ናቕፋ ጸላኢ ምስ ተባረረ ድሕሪ እቲ ቀዳማይ መጥቃዕቲ ገለ ከምዚ ናይ በጠሎኒ ባህልስ ኢሎም ሲ ኣቑሞምና። እወ። ናይ በጠሎኒ ክበሃል ከሎ ሕጂ ዋላ ሓንቲ የብላን። ክራር በቲ ጣውላ ሳንዱቕ ናይ ቡምባ ናይ ገለ መለ ኢኻ ትሰርሓ። ስልኪ ከምኡ ካብቲ ናይ ቴሌፎናት ዶ ናይ ገለ ዶ ዋየር ምሽ ኣሎ። እወ። ካብኡ ልሒጽካ ኢኻ ትጥቀም። ኣለጋጊብካ። በቃ ከበሮ ስዩቲ ቆርበት ብዕራይ ተማዊትካ ትፍትሽ ዋላ ዓመታት ዝገበረ ኣብ ሩባ ተርኪስካ ገለ መለ ገቲርካ ትሰርሖ ካሊእ የለን፣ ካሊእ መሳርሒ የለን። እወ። ሕጂ እታ ባህሊ በጠሎኒ ግን ነቲ በጠሎኒ ተዘናግዖ እያ። ብጣዕሚ። ተዘናግዖ እያ። ሕጂ ኣብቲ መጀመርያ ኣነ ዝሰራሕኩዋ ስራሕ እንድሕር ሃልያ መይደይ እዩ ነይሩ፣ መዓልቲ ሸቃሎ። ብምኽንያት መዓልቲ ሸቃሎስ ተዳለዉ ተባሂልና። ተዳለዉ ተባሂልና፣ ከካብ ሓይልና ገለ መለ ተጠራኒፍና ሰሪሕና። እወ። ኢንፋክት ናይ ሓንቲ ሓይሊ ኢና ከማን። ደሓር ግን ብናይ በጠሎኒ ደረጃስ ከም ትተሓዝ ገይሮማ። ምኽንያቱ ነቲ ሙሉእ በጠሎንስ የርእይዎ ገለ ተባሂሉ። እወ። ብምኽንያት መዓልቲ ሸቃሎ ኢልናሲ ሸቃሎ ኣብ ልዕሊኦም ዝወርድ ግፍዒ፣ ንሳቶም ኣፍረይቲ፣ ንሳቶም ለፋዕቲ፣ ንሳቶም ዝያዳ ዝሰርሑ፣ ግን ከኣ እቲ ዝረኽብዎ ረብሓን ዋላ እቲ ሰብኣዊ መሰል ዝበሃል ከም ዘይብሎም ዝገልጽ ዓይነት እዩ ነይሩ። ሕጂ ብኣ እታ ናተይ ካራክተር እንታይ እያ ነይራ? እወ። ሓደ ዕብይ ዝበለ ሰብኣይ እሞ ኣቦይ መሓመድ ዝበሃል ዋርድያ ናይቲ ጌት ናይቲ ፋብሪካ ማለት እዩ። ሸቃሎ ክኣትዉ ክወፁ ይቆጻጸር። ዝቆጻጸር ገለ ዓይነት እዩ ነይሩ። በዚኣ እየ ጀሚረ። እዚ ኣቦይ መሓመድ ግን ሕጂ ከም ካራክተር ፍቱው ኮይኑ ኩሉ ተጋዳላይ በቃ የድንቆ ገለ፣ ምኽንያቱ ተጫራቓይ እዩ። ከም ባህሪ ሲ ተጫራቓይ ምስ ደቂ ኣንስትዮ ብሕልፊ። እወ። ዋ፣ ሎሚ ደኣ ከመይ ኢልኪ መጺኺ ገለ መለ ገለ ከምኡ ዓይነት ባህሪ ስለ ዝነበሮ፣ እወ። እቲ ተጋዳላይ ከኣ ጭርቃን ከኣ ሓደ ካብቲ መዘናግዒ ናይ ኣብ እወ፣ እወ፣ ካልእ ይደልየ። መዘናግዒ የለን። እወ፣ እወ። ዕላል፣ ዋዛታት፣ ገለ መለ፣ ጭርቃን ነንሓድሕድካ ብኸምኡ ስለ ዝዘናጋዕ በዚ ስራሕ እዚኣ በዛ ናይ ባሕቲ ግንቦት ዝነበረ ናይ መዓልቲ ሸቃሎ ስራሕ ባያ እየ ጀሚረ ክብለካ እኽእል። ብዓቢ ስራሕ ኢኻ ከማን ጀሚርካ። እዋ፣ ኣቦይ መሓመድ። ሓቂ ምዝራብ፣ እቲ ዝገርመኪ ዋላ ስክሪፕት ምጽሓፍ ገለ መለ ገለ ከማን ብዙሕ ዝፍለጥ ኣይኮነን። ግን ኣብኡ ከለኻሲ ገለ ኢምፕሮቫይዜሽን ትገብር እሞ እንደገና እተን ክትሓዛ ዘለወን ትሕዘን ገለ ከምኡ እናገበርና ኢና ነታ ድራማስ ከም ትዓቢ ጌርናያ። ብጣዕሚ ደስ ዝብለካ እዩ። ተቐባልነታ ጽቡቅ ከይዱ። ኩለንተና ብድሕሪኡ ምስ ኣተኹም፣ ድሕሪ ናጽነት ግን ወላ ብመልክዕ ድራማ ድዩ ናይ መድረኽ ወይ ብመልክዕ ፊልም ገለ ኣይተሰርሐትን እታ ስራሕ? ኖ፣ ኖ፣ እሳስ ኣይተሰርሐትን። ኣይተሰርሐትን። እሳ ኣይተሰርሐትን። ብዙሕ እንዲና ሰሪሕና ድሕሪኡ ኣብ ሜዳ እኮ ብዙሕ ሰሪሕና። ካብ በጠሎኒ ናብ ብርጌድ ምስጋር መጺኡ፣ ካብ ብርጌድ ናብ ክፍለ ሰራዊት ምስጋር መጺኡ። እቲ ውድብ እውን ብዝለዓለ ደረጃ ነቲ ስነ ጥበብ ክሰርሓሉ ጀሚሩ። ክምዕብል ከም ዘለዎ ሲ ጽዒሩ እዩ። ምኽንያቱ ሙሉእ ዕጥቂ፣ ኩሉ መሳርሒ ኢንስትሩመንት ናይ ሙዚቃ ይመጽእ። ክዳውንቲ መዓት ክዳውንቲ ዋላ መዋስእ ድዩ ዋላ ንብሄራት መሳዕስዒ ድዩ ገለ መለ ካብ እንዳ ኢራ ካብ ገለ ካብ ገለ ዳርጋ እኹል ማተርያል ነይሩና እዩ ድሓር። ብፍላይ ኣብ ደረጃ ክፍለ ሰራዊት ገለ ምስ ተበፅሐ ግደፍዮ። ካልእ ነገር እዩ። እምበር እቲ ቅድም ክምስረት ከሎስ ሓዊ ኣጒድካ መጋርያ ዕንጨይቲ ገለ ብኸምኡ ኢኻ ከም ብርሃን ትጥቀም። ንዑ ተጠቒምካ ትዋሳእ፣ ንዑ ተጠቒምካ ትስዕስዕ፣ ንዑ ተጠቒምካ ትደርፍ። ከምኡ እዩ ነይሩ። ማይክሮፎን ንገዛእ ርእሰን እዘን ሆርን ዝበሃላ እየን ነይረን። ኣብ ደረጃ ብሪጌድ እየ ዝብለኪ ዘለኹ ሕጂ። ኣብ ቦጦሎኒ ይሕሰብኒ ኣይነበረን። ካብ ብሪጌድ ንኔው ግን እዘን ሆርን ዝበሃላ ነይረን ኣብ ብሪጌድ። ደሓር ናብ ክፍለ ሰራዊት ምስጋር ምስ መጸ እሞ ኣዝዩ እንዳዓበየ መጺኡ። ሓቂ ዘረባ እናማዕበለ መጺኡ። ሙሉእ ዕጥቂ፣ ኩሉ ዘድልየካ ዋላ ኮስቱም ገለመለ። ደሓር እቲ ስራሕኩም ከኣ ከምዚ ግዜ ዝፈሰሶን ሓይሊ ዘድልዮ ስራሕን እዩ ከኣ ነይሩ። ማለት ወላ ሕጂ ርኢኻዮሲ ብጣዕሚ በቃ ደስ ዝብለካ ስራሕ እዩ። ናብኡ ተዝምለስ ዝብለሉ ግዜ እውን ኣሎ። ዘይመውት ስራሕ እዩ። ጽቡቕ ኣለኺ። ንምንታይ መስለኪ? ሕጂ ሓደ እቲ ሽዑ ኣብቲ ገድሊ ዝነበረ ተጋዳላይ ስነ ጥበበኛ ማለት ውዱእ ስነ ጥበበኛ ኮይኑ ዘይኮነስ እቲ ሰውራ እዩ ናብ ከምኡ ኣምጺእዎ። ካብ ግዜ ናብ ግዜ ኸኣ እናተምሃረ እናለበመ። ሓንቲ ጽብቕቲ ዘረባ ኣላ ናይ ሃብተ ገረሻውል፣ ናይ ወዲ ሻውል። ወዲ ሻውል። ሰውራሲ ንዓይ ዩኒቨርሲቲ እዩ ገለ ኢሉ ዝገልጻ። ብጣዕሚ እያ ተሐጉሰኒ። ምኽንያቱ ገላጺት እያ ነው። ሓቂ እዩ። ኩሉ ሰብ ሓረስታይ ዝነበረ፣ ጓሳ ዝነበረ፣ ተምሃራይ ዝነበረ፣ ሃብታም ዝነበረ፣ ድኻ ዝነበረ፣ ዝኾነ ደርቢ ይሃልዎ፣ ኣብቲ ሰውራ ምስ ተሰለፈ ኣብ ሓደ ተጠሚርና ሲ ከምዚ ኣዴታትና ሓሙስ ጽግቦ ኢለን ሲ ዝተፈላለየ ዓይነት ኣእካል ኣብቲ ቁራዕ የእትውኦ እሞ ይጥጠቕ። ከመይ ዝበለ ጥጥቖ ትበልዕ? ጥጥቖ ከዓ ኸውን። ጥዑም ጥጥቖ ትበልዕ። ብጣዕሚ። በቃ እዞም ዝተፈላለየ ሕብርን ብሄርን ገለ እንደለና ከዓ እቲ ሰውራ ከምዚ ገይሩ ጠርኒፉ ኣብሲሉና እዩ። እወ፣ ናይ ብሓቂ። ነቒሑ ተመልሚሉ እቲ ሰብ ካብ ዝመፀ ይምፃእ ኣብ ሓደ ሃገራዊ፣ እንታይ እሞ ሃገራዊ ንቕሓት ዝመሰረቱ ቃልሲ ከም ንጸንዕ እንተ ጸኒዕና ከዓ ናጽነት ከም ነምጽእ ዝገበረ እሱ እዩ እቲ ህዝባዊ ግንባር እዩ። ስለዚ እቲ ጽቡቕ ነገር ኣብ ሰውራ ነቲ ባህሊ እውን ልክዕ ብኸምዚ ማለት እዩ። ኩልናስ ሓደ ዓይነት ኣይኮናን። ኣብቲ ባህሊ ንመጽእ ዝነበርና ከተማ ዝዓበየ ኣሎ፣ ገጠር ዝዓበየ ኣሎ፣ ካሊእ ክስታይ ዝነበረ፣ እወ። ኣብኡ ምስ መጻኻ ተጠርኒፍካ ብውህደት እናተረዳዳእኻ ስኒት። ልዕሊ ኩሉ ድማ ንገንዘብ ተባሂሉ ኣይኮነን ዝስራሕ ነይሩ። ኩሉ እቲ ተጋዳላይሲ ከመይ ኢሉ ጽቡቕ ስራሕ ይሰርሕ ማለት ተጋዳላይ ውሽጣዊ ስምዒት ነይርዎ። ብሕልፊ እቲ ተጋዳላይና እቲ ኣሃዱኻ ትሕጎሰልካ፣ እቲ ተሕልፎ መልእኽትስ ትርድኦ፣ ትስሕቕ ትዘናጋዕ። ከመይ ኢላ እሱ ጥራሕ ኢኻ ትሓስብ እምበር እዚኣ እንድሕራ ርኢናያ ክንዚኣ ገንዘብ ክንረኽበላ ኢና ክንዚኣ ኣይትብልን ኢኻ። ዝበሃል ነገር ስለ ዘይነበረ ብወኒ ብድልየት ብስምዒት ይስራሕ ስለ ዝነበረ ብልጫ ነይርዎ። እቶም ብዓቕሞም ኣብቲ ስነ ጥበብ እናነጠፉ ነቲ ስራሕ ዘቕርቡን እቲ ተዓዛባይ ኮይኑ ዝርኢ ሓፋሽ ተጋዳላይን ኩሎም ማዕረ እዮም ነቲ ስነ ጥበብ። ኣተባባዒ እዩ ከዓ ተጋዳላይ። እቲ ዝዕዘበካ ከዓ ሞራል ብጣዕሚ ካብቲ ዝሰራሕካዮ ንላዕሊ ሞራል ክበካ፣ ሽም ክበካ፣ ገለ መሊስካ ክትሕይል ስለ ዝደሊ ኩሉ ግዜ ፍናን ይበካ፣ ይድግፈካ እዩ። እዛ ከምዚኣ ዝገበርካ፣ እዛ ከምዚኣ ዝገበርኩማ ብጣዕሚ እያ ጽብቕቲ ነይራ። ገለ ትእረም ነገር ተላታ፣ እዛ ከምዚኣ ዘበልኩማ ሲ ከምዚ ተትገብርዋ እኮ ጽብቕቲ ነይራ። ከምዚ ምኾነት። ክስታይ ኮይና ትኩን ገለ። ማዕዳ እዩ፣ ምኽሪ እዩ። ሕጂ እቲ ከምኡ እናተመላላእኻ ምኻድ ንገዛእ ርእሱ ነቲ ስነ ጥበብን ስነ ጥበባውን ኣብ ሰውራ የሐይልዎ እዩ። ብጣዕሚ የሐይልዎ እዩ። ነይሮም እዮም ከዓ ኣዝዮም ዓቕሚ ዝነበሮም ምሁራትን ክጽሕፉ ዝኽእሉን ዋላ ገለን ከዓ ነይሮም እዮም። ኣብ ኩሉ እቲ ውድብ ኣዝዮም ምሁራት ስለ ዝነበሩ እሶም ከዓ ዋላ ክሳብ መጽሓፍቲ እውን በቲ ውድብ ዝተዳለወ ነይሩ እዩ። ንድራማን ካልእን ዝምልከት ዓቢ ተራስ ነይርዎም እዩ። ዲክሽነሪ ዝምልከት ገለ ዘዳለዉ ሓርበኛታት፣ ገዳይም ተጋደልቲ፣ ምሁራት ኣዝዮም ዓቕሚ ዝነበሮም ነይሮም እዮም። እዚታት ከዓ ሓጊዙና እዩ። ምንባብ ንገዛእ ርእሱ ምንባብ፣ ንሳቶም ዘዳለዎ መጽሓፍትን ገለን ምንባብ ሓጋዚ ነይሩ ክብለካ ክእል። ብጣዕሚ ደስ ዝብል እዩ። ብኻ ኣብቲ ግዜ ተፈጢርና ኣቢልካና፣ ኣቕኒእካና። ሕጂ ተፈጢርኩሉ ዘለኹ ዘመን እውን ቀሊል ኣይኮነን። ዘመነ ቴክኖሎጂ እዩ፣ ከመይ ትጥቀመሉ ኮኞዘይ፣ ኮኞስ ምስ ሳጓ ብኸመይ እያ ለጊባትካ? ኣልየን ሳላ ዝቆለፈ፣ ቁሪ ሓባብ ሳላ ዝተገርፈ፣ ጸሓይ ህንጎል ሳላ ዝጸወረ፣ ዋልታ ደንደን ሳላ ዝገተረ፣ ከስሑ ኮይኑ ሸቑሪርዎ፣ ንምሸቱ ዛሕዛሕ ኮይኑ ኣውያት ኮይኑ ቀጺዕዎ፣ ከም ዘይምለሱ ንሓዋሩ ዲኽዎም ንሓዋሩ። ኣበይ ኢኻ? ካበይ እያ መጽያ? ኦ፣ ኩኜ ሳጓ እንታይ ይመስለኪ? ኣነ ካብ ክፍሊ ታዕሊም ከም ዝበልኩኺ ታዕሊም ወዲእና ናብ ኣሃዱና ናብቲ ብርጌደይ፣ ብርጌድ 58 ምስ ተመደብኩ፣ እወ። ኣብታ በጦሎኒ ናተይ ክኸይድ፣ ካብታ በጦሎኒ ትኺልካ፣ ኣብቲ በጦሎኒ ናተይ ዓሪዳ ሃሉ ዘላ፣ እወ። እዚ ጎንፎሎም ዝበሃል ቦታ ናብኡ ክንከይድ ክንኣቱ፣ ናብታ ሓይልና ክንኣቱ ከለና፣ ሕጂ መጀመርያ ክኣቱ ከለኹ ኣብኡ ከለዉ ርኢ ምስ ኣበሉኒ እዮም፣ "ውይ፣ ኩኜ ወሊዱ ከይዱ" ኢሎም፣ እቲ ሓይሊ ማለት እዩ። እወ። ውይ፣ ወሊዱ ከይዱ። ሕጂ እዚ ኩኜ ዝበሃል ኣነ ይፈልጦን እየ። ኦኬ፣ ሰብ እዩ። ኣይርከብኩሉን፣ ተሰዊኡ እዩ ጸኒሕኒ። እወ፣ ብጻይና ድዩ? ብጻዩ። ተሰዊኡ እዩ ጸኒሕኒ፣ መድፍዓጂ ብሬን እዩ። ይዝክሮ እዩ እቲ ሓይሊ። እቲ ሓይሊ ይዝክርዎ እዮም። ሕጂ ብኸምዚ እያ መጽያ። ሓድሽ እየ ኣነ፣ ኖ። ሽዑኡ እዚ ዝኾነ ክዛረብ ኣይክእል፣ ክዕልል ኣይክእል ከማን። እዋ። ብኸምዚ እዩ ትመጻጽኣ። ሕጂ ሕጂስ ልክዕ ንዓኻ ዝመስል ነይሩ እዩ ማለት እዩ። ክኸውን ኣለዎ። እዋ። ምኽንያቱ እንታይ መስለኪ? ትርጉማ ኣነ ሕጂ እንታይ እያ? እንታይ ተሐጉሰኒ፣ ናይ ስዉእ ሳጓ ስለ ዝኾነ፣ እዋ። ብዓቢኡ እቲ ሓርበኛ ከይዱስ ናቱ መዘከሪ ስለ ዝኾነት ብኸምዚ እያ። ተኪእካያ። እዋ፣ ብኸምዚ እያ ለጊባትኒ። ሓቅኻ ኢኻ። እዚኣ ደኣ ፍልይቲ ተዘክሮ እያ። ትመጻጽኣስ ከምኡ እዩ እምበር ተጋደልቲ ተጫረቕቲ ኢና። ሳጓ ስቕ ኢልካ እዩ ድወጽእ። ዳርጋ ዝበዝሕ ተጋዳላይ እኮ እቲ ዝበዝሕ ሳጓ ዘለዎ እዩ። እወ፣ ዘይብሉ ውሑድ እዩ። ተበልኩስ ውሑድ እዩ፣ ውሑድ። ውሑድ እዩ፣ ኣይኖ። ውሑድ እዩ። እወ። ኮኞዘይ፣ ድሕሪ ናጽነት እውን ብዙሕ ስራሓት ሒዝካ መጺኻና ኢኻ። ብጣዕሚ ብዙሕ። ወላ ኣነ ካብ ብንእሸይ እንዳረኣኹ ዝዓበኹ ፊልምታት ናትካ ማለት እዩ። ብፍሉይ ግን ኣብ ህዝቢ ፍሉይ ጠብላሕታ ዘሕደረትልካ ፊልም ኣላ። ንጉሰ ትብል ስራሕ፣ ኣብ ህዝቢ ክትርሳዕ ደይትኽእል ስራሕ እያ። ክሳብ ሕጂ ማለት እዩ። እዋ። ካብኣ ስራሕ ከኣ የለን፣ ኣይተደግመን። ነታ ገጸ ባህሪ ከኣ ብጣዕሚ ኢኻ ተላቢስካያ። ነታ ገጸ ባህሪ ከተምጽኣስ እንታይ ዓይነት ጻዕርታት ኣካይድካ? ብኸመይ ኢኸ ካራክተር ንዓኻ ተዋሂብካ? እወ፣ ንጉሰ ወዲ እልፉ፣ ከም ሰብ ክትሪኦ ከለኻ ተሪር እዩ። ኣዝዩ ተሪር እዩ። መላኺ እዩ። ጭክን ዝበለ ሰብ እዩ። ሕጂ ኣብዚ በዚ ኳዕቲት ኣብ ታሪኽ ብዙሕ እዩ ዝዝረብ ብዛዕባኡ፣ ብዛዕባኡ ዝወፀ ደርፊ እውን ኣሎ። ብሓደ ዋጣ ዝፃወት ኤርትራዊ ዝደረፈሉ ንጉሰ ዋይ ንጉሰ ገለ መለ ገለ ዝብል ደርፊ ኣሎ። ሕጂ ንጉሰ ይገርመካ እዩ እቲ ባህርያት ናቱ። ኣነ እታ ድራማ ምስ መፀት፣ እታ ድራማ መንግስተ ሰማይ የዋርሶም ኣባ ይስሐቅ እዮም ፅሒፎማ። ናይ ታሪኽ ተመራማሪ ገለ ፀሓፊ ገለ ስለ ዝነበሩ ገዲም ተጋዳላይ ኣባ ይስሐቅ እዮም። ሕጂ እሶም ምስ ደረስዋ ንገዛና መፅያ ማለት እዩ፣ ናብ ባህላዊ ጉዳያት ህግደፍ እዚኣ ክስራሕ ተባሂሉ። ኣነ ሕጂ ንጉሰ ኣይነበርኩን ሽዑ፣ ካራክተር ክኸውን ከሎ። ካሊእ ሰብ እዩ ነይሩ ንጉሰ። እታ ንጉሰ ተዋሂቡና ነናሃና። ኣነ እንታይ ነይረ? ሓደ ካብቶም ጋርድታት ናቱ፣ ናይ ንጉሰ። ንንጉሰ ዝዕጅቡ ዓይነት እየ ነይረ። ድሓር ነብሶም ይምሓር ኣባ ይስሐቅ ምስ ረኣዩ ገለመታት ክንጀማምራ ከለና ማለት እዩ፣ ኣብ ትሬኒንግ እዚኣ ተኽሊት እንተዘይኮይኑ ብፍጹም እዮም። ኣብ ርእሶም ስኢሎሞ ማለት እዩ። እሱ ክሰርሓ ኣለዎ ኢሎም በቃ። ከምኡ ሓበሬታ ስለ ዝመፀ ክቕየር ነይርዎ እቲ ካራክተር ማለት እዩ። ኣነ ናብ ንጉሰ ክመፅእ ነይሩኒ ማለት እዩ። ትሬን ከዓ ተጀሚሩ እዩ። እወ፣ ተጀሚሩ። ተጀሚሩ ነይሩ። ሕጂ ታንቶ እታ ድራማ ተዋሂባትኒ። እቲ ዝገርመኪ እታ ስክሪፕት ምስ ወሰድክዋ፣ ሽዓ ዝወሰድክዎ እዋን ብሓንቲ ምሸት ወዲኣ እየ ሓዲረ። ብዘይ ሓሶት። እወ። ሓደ እቲ ካራክተር ፈትየዮ፣ እቲ ንጉሰ ዝብል ካራክተር ፈትየዮ ከም ባህሪ። እወ። ካልኣይ እቲ ናይ ምውሳእ ድልየትን ወንን ከዓ ቦትኡ ስለ ዘሎ ብሓንቲ ምሸት ወዲአያ ኣብ ስቴጅ መፅየ ዳይረክት ሰሪሕካያ? ምውሳእ ጀሚረ፣ ምውሳእ ጀሚረ ልምምድ። እወ፣ ኣብ ትሬኒንግ። ኣብ ትሬን፣ እወ። ትሬኒንግ፣ ከቢድ ትሬኒንግ ኢና ጌርና። እወ። ምኽንያቱ ዋጣ ነይሮምና፣ ዳርጋ 10 ዝኾኑ ገለ ብዋጣ ዝፃወቱ ደረፍቲ ነይረን፣ በዓል ፅገ፣ በዓል ጓል እንከረ፣ ተረዲእኽኒ? እወ፣ ድምፃውያን። ዓባይ ስራሕ እያ። እወ። እወ። ከምዚ ኦፔራ እዩ። እወ፣ ኦፔራ እዩ። ትሪኦ ከለኻስ ኦፔራ እዩ ማለት ብጣዕሚ ፅቡቕ ክስታይ እዩ። ብጣዕሚ ማራ። ሕጂ በቃ ልምምድ ኣቲና፣ ቀፃሊ ልምምድ ጌርናላ ኢና ብፃዕቂ። እወ። ብፃዕቂ። ሳንዲየጎ ነይሩ ሽዑ። ነታ ስራሕ ኣለይ መለይ ዝብላ ኣዘ ዳይረክተር ሳንዲየጎ ነይሩ። እወ። ተለማሚድና ክንደይ ይሓልፍ ኣለኹ። እወ። ተደጋጋሚ ፅቡቅ ጌርና ፅሪናያ። ምኽንያቱ ምስ ሙዚቃን ምስ ደረፍትን ምስ ምውሳእን እወ። ክወሃሃድ ዘለዎ ኣሬንጅ ስራሕ ክኸውን ስለ ዝኾነ። ኣለዎ። እወ፣ እወ። ስለዚ ልምምድ የድልዮ ነይሩ። ኩሉ ኣጀማምራና ክንቅፅል ከለና፣ ኣብ መወዳእታ ክንዓፁ ከለና ገለሲ ክሰጥም ኣለዎ ነው። እወ። ፅቡቅ መፅያ። ኣብ ቺቸሮ ኢና ርኢናዮ ሽዑ፣ ክርቶ ኮንኪ ንህዝቢ። ዋ፣ ምስ ንጉሰ ዝሳቐዩ ሰባት ነይሮም። ብጣዕሚ። ብፍላይ ንኣሽቱ እዞም ቆልዑ ገለ መለ ገለ፣ እወ። ሕጂ ከዓ ቀትልዎ እዮም። ሕጂ ምስ ዓዱ ይገጥም እንድዩ እወ፣ ይገጥም። መወዳእታ። እወ። ግዝኣትካን ክስታይካን ስለ ዝመረረና ሲ፣ እወ። ክንፋለመካ እያ። መዓልቲ ቆሪፅካ፣ ጎልጎል መሪፅካ ንገረና ኢሎም ይብሎ መልእኽተኛ እዮም ዝሰድሉ። ይነግሮም ስኸ ኣብ ጎልጎል ኣምሃራ የራኽበና ኢሉ ምስ ዓዱ እዩ ዝገጥም። ተረዲኽኒ? ሕጂ ናይ ንጉሰ ባህሪ እቲ ዝገርመኪ ኦድየንስ ኣብ ቺቸሮሲ ምስ ንጉሰ እዩ ነይሩ። እወ፣ እወ፣ ብጣዕሚ። ንጉሰ ምሽ ሓያል እዩ። እወ። ብግብርን ብገለን ልቦም ምስ ኣጥፍኣሎም እዮም እኮ እቶም ዓዲ፣ መዓር እንተመፅዩ መዓር ፅገናይ ድዩ ፅቡቅ ጌርኩም ረኣይዎ እዩ ዝብል። እወ። ጠስሚ እንተመፅዩ ናይተን ደቀቕቲ ፀፅቡቅ እዩ ዝደሊ። ደቀቕቲ እግረን ከይከውን ፈትሽዎ እዩ ዝብል። ደቀቕቲ እግረን ነጣል ኣባጊዕ ገለ ማለት እዩ፣ ተረዲእኩም? እወ። ናይ ከብቲ ክኸውን ኣሎ። እወ። ከምኡ ዓይነት እዩ። ሕጂ እቲ ግብርን እቲ ገለን ልቦም ስለ ዘጥፍኣሎም እዮም ዓዲ ህዝቢ ኣንፃሩ ተላዒሉ። ኣንፃሩ ተላዒሎም፣ እወ። ካላስ ገጢሙ ከዓ እሱ ማለት እዩ። ኣብ መወዳእታ ከዓ ምሽ ቀትልዎ እዮም። እወ። ሕጂ ሽዑ እየን እተን ደረፍቲ ከማን ደርፋ። እወ። ዝክሮ ጓል እንክረ ከምዚኣ ኢላ ምስ ጀመረት ኣብ ልዕለይ ምፅእ ክትብል ኮላ ስቕ ኢሉ ዝንብዓት ይስዕራ። ጀረብረብረብረብ። ኣብ ስምዒት ኣትያ። እወ። እወ። ትበኪ በቃ ኣብረት። ስጋ ከዓ ትፈልጢ ኢኻ፣ ሓያል እያ፣ ፍቱይ ኩሉ ብጣዕሚ፣ ኣወሳስኣን ብጣዕሚ። ገሊኣን ቆልዓ ሓዚላ እያ ትኣቱ ገለ መለ። ብጣዕሚ፣ ኖ፣ ኖ፣ ፅብቕቲ ምርኢት እያ ነይራ። ብጣዕሚ። ናይ ብሓቂ ስነ ጥበባዊ ክብሪ ዘለዎ ስራሕ እዩ ነይሩ። ሕጂ እዝከረኒ ድሕሪኡ ከምዚ ምሻ ኣሎ ኣብ ድምፂ ሓፋሽ ክስታይ ኣምፅኦም፣ ክትዕ ኣምፅኦም ብዛዕባ ንጉሰ። እወ። ፊድባክ ናይ ሰብ ከመይ ነይሩ ሽዑ? ግደፍዮ፣ ድሕሪ ምርኣያ። ፅብቕቲ ነይራ። እወ። ብጣዕሚ ፅብቕቲ፣ ቅብልቲ ስራሕ እያ። እወ፣ ብጣዕሚ። ሕጂ እንታይ ኢሎም ነይሮም ዝካትዑ፣ ኣነ እኳ ሽዑ ስእሊ እየ ዝዝክር፣ ስእሊ ምብራር እዩ መስለኒ፣ ሓደ ካልኦት ከዓ ነይሮም። ንጉሰ ሲ እወ። እቲ ኦድየንስ ሲ ምስኡ ነይሩ፣ ህዝብስ ምስኡ እዩ ተደናጊፁ። ክኸውን ኣይነበሮን። ኢሎም። ክኸውን ኣይነበሮን። እወ። ኣንፃር ንጉሰ ክኸውን ነይርዎ። ክኸውን ነይርዎ። እወ። በርከ ምስ ባህርያት ናይ ንጉሰ ገለ። እወ። እሞ ኣምፂዎ ህዝቢ በቃ። ምስኡ ኮይኑ፣ እወ፣ እወ። ህዝቢ ምስኡ ኮይኑ ሕጂ ሕደኖ። እቲ ናትካ ክስታይ እዩ፣ እቲ ሓደ ናትካ ነገር ሓይሊ ኣሎ። እዩ። ነቲ ሰብ ኣንበርኪኽዎ። እቲ ናይ ምውሳእ ሓይሊ ጥራሕ ዘይኮነስ፣ እወ። ዋላ እቲ ካራክተር፣ እቲ ባህሪ ናይ ንጉሰ ሲ፣ እቲ ህዝቢ ሲ፣ እወ። ከምዚ ፈታዊ ሂሮ ድዩ ክንብሎ? ኖ፣ ኖ፣ እስኻ ከዓ ምልባስካ ከዓ ኮይኑስ። ንንጉሰ ሲ ኣይፀልእዎን። እወ። ከም ዝብለኪ ቆልዑ ነይሮም፣ በቃ ድሳቐዩ፣ እንድሕር መፅያ ኣብ ቲቪ ገለ ክትረአ እንኮላ፣ ድሓር ኣብቲ ናይ መወዳእታ ምስ ህዝቢ ክገጥም ከሎ፣ ሕጂ ከዓ ቀትልዎ እዮም፣ ሕጂ ከዓ ቀትልዎ እዮም ገለ ዝበኽዩ ገለ ዝሻቐሉ ቆልዑ ነይሮም። ነግሩኒ ነይሮም። ናይ ብሓቂ፣ ኸላስ ናይ ድሮ ብሓቂ። ዋላ መፂኦም ሰላም ዘባሃልዎም ምሳይ ኣሎ፣ እዚ ንጉሰ ገለ መለ ገለ ኢሎም ሲ ኣብዚ ፌስቲቫል ኣብ ገለ ዘራኽቡ ምሳይ ኣሎ፣ ኣይሞተን ገለ ዓይነት ብሻ ኣለኪ። እወ። ናእሽቱ እንድዮም። እቶም ቆልዑ ኣብቲ ሽዑ ግዜ ኸዓ ክስታይ እዩ ኸዓ ኩሉ ሰብሲ ዝተረኣየ ዝኾነ ዝረኣኻዮ ሙቪሲ ሓቂ ኮይኑ እዩ ዝስምዐካ። እወ፣ ሕጂ ጽቡቕ ክስታይ ነይሩ። ብጣዕሚ ማራ ምሻሉ ከምዚ ካብ ርእሲ ናይ ዝኾነ ሰብ ክትእለ ዘይትኽእል ስራሕ እያ። እወ፣ እቲ ትብዓቶም ስቲል ናው። ገሊኡን ናይ ንጉሰ ሲ ብጣዕሚ። ብሓቂ ዘብህገካ ብጣዕሚ። ኣለካ ከም ኤርትራዊስ፣ ንሃገር ከመይ ኮን ምኾነ ገለ ትብል ነው ምሽ ኣለካ። ከም ሓደ ቆራጽ ከም ጅግና ሓደ ሄሮ፣ ብሓፈሽኡ ህዝቢ ኤርትራ ኣይ ንሃገሩ፣ ኖ። ውፉይ ህዝቢ መግለጺ እዩ። ዘድልዮ ኣይኮነን ድዩ? ውፉይ ህዝቢ። ግን ከም ሰብ ንስሓቅ ኣቢልካ ክትሪኦ ከለኻስ ገለ ፍልይ ዝበለ ካራክተርስ ነይርዎ። ቆንጅዘይ፣ ካብ ኣርት ወጻኢ ኸ ካልእ እንታይ ሞያ ኣለካ? ካብ ኣርት ወጻኢ እሞ ንሕና እንታይ ደኣ ንጋደል ኢና ነርና። የብልካን። ብዓብዪ ካብኡ ዝዓቢ ካሊእ ግን ሞያ ኣይደልን እየ እንታይ ትብል? ይገብር እየ? ከምዚ ኢቡክ ኣብ ምድላው መጽሓፍትታት፣ ተሰማዕ መጽሓፍቲ። እወ፣ ከምኡ እየ ኢለካ። እወ፣ እወ። እወ። ከምኡ ገብር እየ። ድምፅኻ ብጣዕሚ እዩ ጥዑም። ብዓብዪ እቲ ምውሳእ ኣብ ብዙሕ ኣሎ፣ ኣጋጣሚታት እቲ ሰሚዐዮ ኣለኹ። ኣሎ። ኣብ ብዙሕ ኣጋጣሚታት ሰሚዐካ ኣለኹ። ድምፅኻ ከዓ ብጣዕሚ እዩ ጥዑም። ይብለካ እየ ዋላ ኩሉ ግዜ ኣብ ተራኸብናሉ ኣጋጣሚ። እወ። ኣብ ከምኡ ስለ ትነጥፍ ኢኻ፣ ንዓ ክተውፅኣ ኢለ ኢኻ ከምኡ ኢለካ። እወ፣ ኖ፣ ኖ፣ እወ። ኢቡክ ገለ መለ ኣዳልየ እየ። እወ። ቆንጅዘይ፣ ዕላል ጥራይ ገይረካ። እዛ መደብ ከምዚ ናይ ተብተብ ኮይና ሃንደበት። ሕጂ ኣብ ኔክስት ይር ጽቡቕ ገይረ ከዳልወልካ እየ። ጸገም የለን። በዚ ኣጋጣሚ ከዓ ናይዛ መደብ ጀማሪ ኢኻ ዘለኻ። ኣነ እየ ጀማሪ? ጀማሪ ኢኻ ዘለኻ። እቲ ዝገርመኪ ኣብ ብዙሕ ኣጋጣሚታት ጀማሪ ኸውን እየ። ምሽ ዶ? ይኸውን እየ። ጀማሪ ኢኻ ዘለኻ። ኣብ ድራማታት፣ ኣብ ገለ፣ ኣብ ገለ ከምኡታት። ወይኖ፣ ወይኖ፣ ናቲ ሓላል መሬት፣ ደላየት ናጽነት፣ ዘመን ተመሊሱ፣ ሰቲ ተነስኒሱ። ንዓኻ ዝበቅዕ ህያባት እኳ የዳለኹን፣ ግን ብመጠኑ። ምኽንያቱ ናይ ተብተብ ኮይኑ ክትሓልፈኒ ኸዓ ኣይደለኹኻን። Thank you, thank you. ክፈታ ክንሪኣ። ክንከፍታ ዶ? ከመይ ኢኻ ኣብ ህያባት ተብል ዲኻ? ትህወኽ ዲኻ? ኣነ ብጣዕሚ እየ ዝህወኽ። እ? ብጣዕሚ እየ ዝህወኽ። እ? ኖ፣ ኖ፣ በዚ እባ፣ ቆንጅዘይ። ኦኬ፣ ከምዚ ድያ ዘላ? ሳርፕራይዝ ክንገብረካ። ሕራይ፣ ሕራይ። ገምጥላ። ዮ፣ ባ፣ ቤን ኣርኺብኩሞ እታ ስእሊ። ቤን ኣርኺብኩሞ። እዚኣ በዚ ኣጋጣሚ ጽቡቕ ስእሊ፣ ጽቡቕ ንሳሚ ስእሊ። ኮኘ ከመስግኖ ደሊ። ኮፍ ኢልና ምስ ተዘራረብና፣ እዋ። ኣነ ስእሊ ናቱ እየ ኢለ ነይረ። ምሽ ከምዚ ናይ ሜዳ ጽብቕቲ ስእሊ ናቱ እዋ፣ ምጸለይ እዋ፣ ገለ እዋ። ኢለዮ። እንታይ ኢሉ ንሱ፣ ናይ ባባ ናይ ማማን ኣላ በቃ፣ ድፈትዋ ስእሊ፣ ኩሉ ግዜ ዘይዕበዃ እዩ ዝብል ገለ ኢሉኒ። ክዕብያ ትደሊ ኢሉኒ። በቃ ምጸለይ ገለ ኢለዮ። ምስ ረኣኽዋ እታ ስእሊ ከዓ ብጣዕሚ በቃ ጽብቕቲ። ስእሊ ነይራ ደስ ማለት ትብለካ። እዩ። ደስ ትብለካ ብጣዕሚ ስእሊ እያ። ጽብቕቲ። ሳሚ በዚ ኣጋጣሚ ከመስግነካ ጽብቕቲ ስእሊ ደሊ። እያ። የቐንየለይ ስለ ምትሕብባርካ። እዚ ኣብ ገድሊ ከለና እዩ ባይዘወይ። ኣበይ እዚ? ኣብ ሜዳ ድዩ? 80ታት እዩ። ኦኬ። 86 ድዩ? ገለ እዩ። መዓስ ኢኹም ተዛሚድኩም? እዚኣ ቆንጅዘይ። ናይዛ ስእሊ ኣጋጣሚታት ከዓ ኣብኡ ከለኻ ትንክፍ ኣብለልና። እዚኣ እንታይ መስለኪ? እወ። እዚኣ ኣብ ተሰነይ እያ። ተሰነይ ሓራ ኮይናስ፣ ሓደ ሰኣላይ ነይሩ። እወ። ሱዳናዊ ይኸውን መስለኒ። እወ። ብላክ ኤንድ ዋይት። እወ። ኣብኣ ዝተሰኣልና እያ። እንታይ ትዛረብ ኣለኻ? እወ። ኣብ ታሕቲ ከዓ ከምዚ ናይ ከተማ ኣስመራ ስእሊ ገይርዋ። ብትሕቴና ኣስመራ እንድያ እሞ ዘላ። እወ፣ ኣስመራ እያ ነይራ። ኣላ፣ ከምኡ ዘለዋ ኣላ። እወ፣ እወ፣ ጽቡቕ ነታ ኣላ፣ ስእሊ ጽቡቕ ኣላ። ክነብላ ኢልና ኢና ቆሪጽናያ እምበር። እወ፣ እወ፣ ጽቡቕ ወላ ኣላ። ንዓና ክበና ከሎ ሳምስ ከምኣ እያ ነይራ። ኖ፣ ኖ፣ ጽቡቕ ከምኣ ኣላ፣ እያ እወ፣ ነይራ። ኣስመራ፣ ከምዚ ነስመራ እንዳጠመትኩም። ዘብለኹም እወ፣ ዓይነት እያ ነይራ። እወ። እወ። ሃንቀውታ ናይ ናጽነት እዩ ኮይኑ ኸዓ። ኣይ ኖ፣ ኣይ ኖ። ናይ ብሓቂ። ብጣዕሚ thank you። ብጣዕሚ ደስ ዝብል ስእሊ እያ። መዓስ ዓመተ ምህረት ኢኹም ምስ በዓልቲ ቤትካ ተዛሚድኩም? ድሕሪ ኣብኡ ከለኻ ኸዓ ሕጽር ኣቢልካ ምስ በዓልቲ ቤትካ ኣላልየና። 85፣ 86። ኢኹም ዝምድና ጌርኩም። ማለት እዚ ክብለኪ እስቲ ክስታይ ከም ፍቑራት፣ ከም ክስታይ ማለት እምበር፣ ነዊሕ እዋን ሰብ ሓንሳእ ነርና ኢና። ኦኬ። ኣብ ሜዳሲ ቃልሲ ኣሎ። ማዕረ ማዕሪኡ ኸዓ ከምዚ ክንብሎ ዝጸናሕና ኸዓ ፍቕሪ ኣሎ። ሕጂ እቲ ፍቕርን እቲ ቃልስንሲ ከመይ ይኸደልካ ነይሩ ብናትካ? ክልቲኡስ ይምሻሎ ከመይ ከመይ ጌርካ ተወሃህዶ ነይርካ? ዋላ ሓንቲ እንታይ ይመስለኪ? እወ። ሓደ ብል ብልጫ ናይቲ ሰውራ እንታይ እዩ? ኩልኻ ሓደ ኢኻ፣ ኩልኻ ማዕረ ኢኻ። ንሓድሕድካ ሓልዮት ኣሎ፣ ምትሕቑቋፍ ኣሎ፣ ውህደት ኣሎ። ምኽንያቱ እታ ትውንና ነብስኻ እውን መዓስ ኣለኻ መዓስ የለኻን እውን ፍሉጥ ኣይኮነን። ምኽንያቱ ካብ መጀመርያ ካብ ገዛኻ ክትወፅእ ከለኻ ሲ ኦረዲስ ንቓልሲ ኢልካ ስለ ዝወፃኻስ ኣብ ቃልሲ ከዓ መስዋእቲ ኣሎ፣ ስንክልና ኣሎ። ኩሉ እቲ ምረት ዝበሃል ነገር ሲ ከም ዘሎን ንዕኡ ክትፀውር ከም ዘለካን ሓደ ካብቲ እቲ ሰውራ ዝምህረካ ወይ ዝምልምለካ ነገር እዩ። ምናልባሽ ኣቐዲምካ ኩሉ ትፈልጦ ማለት ኣይኮነን። ምስ ኣተኻ ግን እቶም ኣብኡ ዝፀንሑኻ ሓርበኛታት ብዙሕ ነገር እዮም ዝምህሩኻ። ሞዴል ናትካ እዮም። እቲ ፅንዓት ካብኦም ኢኻ ትወስዶ። ንስኻ ፅናሕ ኣነ ክሓልፍ ዝበሃል እዚ ኩሉ ግዜ ንዛረበሉ ነገር ብግብሪ እዩ ተተርጒሙ ኣብ ህዝባዊ ግንባር። እዚ ስለ ዝኾነ ሕጂ ፍቕሪ ባህሪ እዩ፣ ባህርያዊ ነገር እዩ። ኣነስ ወዲ ሰብ ኮይኑ ሲ ከፍቅር ክፍቀር መናብርትና እዩ። ይኽእል እዩ፣ ምሳና እዩ። ግን ልዕሊ እቲ ወይ ቅድሚ እቲ ተሰሊፍካሉ ዘለኻ ዕላማ ኣይትሰርዖን ኢኻ። ከምኡ ዝሰርዕ ተጋዳላይስ የለን። ንኣብነት ሲ ትማሊ እንድሕር ኣስተብሂልኪ ኮንኪ ትማሊ ኣብዛ ፈንቅል ትብል ዘላ ዶኩሜንታሪ ፊልም ተጋደልቲ ዝዛረቡ ነይሮም ብዛዕባ ናይ ፍቑራት ሰብኣይን ሰበይትን ከለዉ ዝተሰውኡ ኣብ ሓደ ኣሃዱ፣ ኣብ ሓደ ሓይሊ፣ ኣብ ሓደ ጋንታ ዝነበሩ እናኣተወ እንከሎስ እሱ ተሃሪሙ፣ ሰብኣያ ተሃሪሙ ሲ ንሳ ከዓ ንህጁም ትኣቱ እያ ዘላ። እሱ ተሃሪሙ እያ ፀኒሑ። ሕጂ ውይ ኢላ ሽሙ ፀዊዓ ገለ ክስታይ ገይራ ኣርክብዮም ኢልዋ። እሱ ተወጊኡ ክስታይ ኮይኑ ዘሎ። ኣርክብዮም። ህዋ ንብፆት ክርክብዮም። በቃ ቃልሲ እዩ። ከይትተርፊ። ሕጂ ረእዮ ክሳዕ ክንደይ እዩ ተወፋይነት። እወ፣ መሪር እዩ። ኣሕዋቶም ክልተ ኣሕዋት ኣብ ሓደ ትፀንሕ። ከቢድ እዩ። እቲ ሓደ ተሰዊኡ ብኣካል ከምኡ ኣብነት ኣምፂኦሞ ነይሮም። በቃ እወ፣ ሰሚዕኻ ኣብ ብዙሕ ነገራት። መለሲ ጃኬቱ ኣንብር ከብለላ ገለ ንነብሰይ ከይበለ ማለት እሱ ክኸይድ እዩ ክቕፅል እዩ። ሕጂ ከምዚ እዩ እቲ ሓቀኛ ዛንታ ናይቲ ኣብ ቃልሲ ዝነበረ ተጋዳላይ። እቲ ሓቀኛ ህይወት ንሱ እዩ። ልክዕ እዩ፣ ሰብ ኢኻ። ሓፍትኻ፣ ሓውኻ ወይ እውን በዓልቲ ቤትካ ወይ በዓልቲ ቤቱ ወዲቓ ፀኒሓቶ ገለ ዘይንካእ ሰብ ኣሎ ክትብል ኣይትኽእልን ኢኻ። ምኽንያቱ እምኒ ይኮንካን ሰብ ኢኻ። ከቢድ እዩ። ግን እቲ መትከል፣ እቲ ፅንዓት፣ እቲ ዕላማ፣ እቲ ተሰሊፍካሉ ዘለኻ ዕላማ ልዕሊ ኩሉ ምዃኑ ብምእማን ንስኻ ነቲ ቃልሲ ምስ ብፆትካ ከመይ ተዕውቶ ክትከይድ ጥራይ ዘለካ። እምበር ነታ ሽዓ ኣጋጢማ ዘላ መስዋእትን ካልእን ክስታይ ገይሩ ሞራሉ ዝትንከፍ ወይ ንድሕሪት ዝምለስ ወይ ዝቑዝም ወይ ገለ የለን። ሕጂ ብኸምዚ መሰረት እዩ ኩሉ ተጋዳላይናስ ከምኡ እዩ ብሓፂሩ። ኣነ እንታይ ይፈልጥ መስለኪ ብኣሃዱና ውሽጢ ቦጠሉና ኣብ ግዜ ሻድሻይ ወራር ኣጋጣሚ ኣብቲ ናይ ምጅማሩ እዋን ገለ ዝተመርዓዉ ነይሮምና። ዝተመርዓዉ ነይሮምና። ሻድሻይ ወራር ምስ ተወልዐ ገለ መለ ሕጂ እሱ መራሕ ጋንታ እዩ። መራሕ ጋንታ እዩ ነይሩ። እቲ ኲናት ክስታይ ምስ ኮነ ገለ መለ በቃ ኣብቲ ናይ ሕፅኖት ቦታ ገዲፍዎ ኣትዩ እሱ። ኣትዩስ ተሰዊኡ ከማን። ተረዲኽኒ? ከምዚ ዓይነት ጅግንነት እንደ ኣነ ሬር ምናልባት ኣብ ዓለም ብምሉኡ ኣሎ ክብል ኣይክእልን። እንተልዩ ከዓ ምናልባት ገለ ንጣር እምበሪ ከምዚ ናይ ኤርትራዊ ሓቦን ቆራፅነትን ተወፋይነትን ንሃገርን ህዝብን ቅድሚ ኩሉ ሰሪዕኻ ምብጃው ኣሎ ኣይብልን እየ ኣነ ብናተይ ኣረዳድኣ። ፍሉይ እዩ በቃ ተጋዳላይ ህዝባዊ ግንባር። ስለዚ ከምኡ ስለ ዝኾነ ከዓ እቲ ናፅነት ክውን ኮይኑ ስቲል እውን ብሰላም ንነብር ኣለና። ናይ ብሓቂ። እቲ ተወፋይነት እቲ፣ እቲ ንቕሓት እቲ መሰረት ስለ ዘለዎ ኣብ ድልዱል ሰረት ዝተተኽለ ስለ ዝኾነ። እቲ ዝመጽእ ዘሎ መንእሰይ ንእሽተይን ከኣ ነዚ ተኸቲሉ ከኣ ዋርሳይ ኮይኑ ከኣ ወሪሱ ነታ ሃገር እዚ ንሪኦ ዘለና እዩ። ኣጽሊልዋ፣ ተኸላኺሉላ፣ ክሳዕ መወዳእታ ከኣ ደው ኢሉ ኣሎ ማለት እዩ። ናይ ብሓቂ። ቆንጅተይ፣ እስከ ሕጂ ካብዚ ዝነበርናዮ ህሞት ኣውጽእ ከብለካ። መግቢ ከመይ ኢኻ እሞ ትፈቱ ዲኻ? መቸም መግቢ ዝጸልእ ሰብ የለን። መግቢ? ኣፍቃሪ መግቢ ዲኻ? እንታይ ዓይነት መግቢ ኢኻ ብፍሉይ ትፈትዎ መግቢ? እንታይ ዓይነት መግቢ እሞ ክብለኪ? ኣነ ብዙሕ ዘማርጽ ኣይኮንኩን ሓቂ ዘረባ። እዋ። ብዙሕ ኣየማርጽን እየ። ዝኾነ ነገር ረኺበ በሊዐ ኢኻ ዝኸይድ። ፍሉይ እየ ዝኸይድ። ብፍሉይ ኣሎ ምሽ ከምዚ ሕጂ ሰብሲ ነናቱ ዝፈትዎ መግቢ ኣለዎ። እስኻ ኸ ከም ኮኘሲ እንታይ ደስ ዝብለካ? እንታይ ፍሉይ መግብስ እስኻ እንታይ ትፈትዎ? ንዓኻ ደስ ዝብለካ? ኣብ ስጋ ሕጂ እፈቱ እየ፣ ግን ሞር ኣይኮንኩን። ኣካላይ ኩሉ ክስታይ እንዳገበርካ ምብላዕ እየ ዝፈቱ። ኣሕምልቲ እፈቱ፣ ካብ ኣሕምልቲ ከም በዓል ቬጀቴርያን ኢኻ ማለት እዩ። እው፣ ኣብ ኣሕምልቲ ከም በዓል ባምያ፣ ጅርጅር፣ ገለመለ ዝኣመሰሉ ኸኣ ብጣዕሚ ዝያዳ። ዳርጋ ዝዓበኹሎም ስለ ዝኾኑ ኸኣ ይፈትዎም እየ። ኣብ ደርፍታት ከ ከመይ ኢኻ? ደርፍታት ክብል ማለትሲ ገሊኡ ሰብ ብልምዲ ፊልም ጥራይ ዝፈቱ ኣሎ፣ ገሊኡ ኸኣ ደርፊ ዝፈቱ ኣሎ። ሕጂ ዝንባለ ናይ ኮኘሲ ኣብ እንታይ እዩ ዝያዳ ዝፈትዎ ንሱ? ክሰምዖስ ፊልም ምርኣይ ዶ ይፈቱ ወላስ ደርፊ ክሰምዕ? ፊልም ምርኣይ ይፈቱ እየ፣ ዘይከልኣለም። ናይ መን ፊልም ምርኣይ ኢኻ ትፈቱ እስከ? ይርኢ እየ እውን ኩሉ፣ ዋላ እዚ ዝተፈላለየ ፊልምታት ናህና ድዩ፣ ዋላ ናይ፣ ኣነ ዋላ ካብ ሰውራ ኣትሒዝካ እውን ፊልምታት ንርእየሉ ኣጋጣምታት ነይሩ እኮ እዩ ኣብ ሜዳ። ንዓናስ ንተመክሮ ክኾነና ዝኽእል ናይ ካልኣይ ኲናት ዓለም ድዩ ካሊእ ድዩ፣ The Great Wall ገለ ዝብል ሱራት ካብ እንታይ ክትብልዮ ይኽእሉ፣ ስዒሉ ነይሩ ፊልምታት። እዚ ናይ ሰውራና ንገዛእ ርእሱ ዝመጽእ ዶኩመንታሪ ገለ መለ ገለ ዝነበረ ይሪኦ ነይረ። ደርፍታት ከኣ እፈቱ እየ፣ ዘይከልኣለም። ደርፍታት ከኣ እሰምዕ። ናይ መን ደርፊ ኢኻ ዝያዳ ሬድዮ ትፈቱ? ምስማዕ ብጣዕሚ። ደርፊ ናይ መን ኢኻ ትፈቱ ዝያዳ? ሕጂ ናይ ኩስቶ ክብለኪ ይክእልን እየ ካብዞም ደረፍትና። ኩሎም እቶም ዓበይቲ ደረፍትና ብፍላይ ካብ ናይ ሜዳ ሕጂ ተይልና፣ ማሲ ከም ኣብቲ ናትካ መዘና ስለ ዘለኻ። ናይ ሜዳ ደኣ ፍሉጣት ናይ ሜዳ ሕጂ ዝያዳ ከምዚ ኣብቲ ሳድ እትወካ ገለ። ትኹል ኣለዉ፣ ተረዲኽኒ? እቶም ዓበይቲ ሽም ዝነበሮም፣ ከምኡ እውን በዓሉ ንገዛእ ርእሱ ዋላ በዓል ዑቕባ ጋብር፣ ስዉእ ሓርበኛ ዑቕባ ጋብር፣ ናይዚኣቶም ፍልይ ዝበለ ሓይሊ ዘለዎ ደርፍታት። ጦብላሕታ ዘለዎ። ዋላ በዓል ተፈኑ ንገዛእ ርእሶም ክቶ ኣብረህ ዳንከረ፣ ሓያላት ደረፍቲ፣ ኣብ ሜዳና ዝነበሩ ኩለን ደሓር ኩሎም። ዝመጻ እውን ዋላ በዓል ኤልሳ ገለ ገለ ዘቕርብዎ ነበሩ ደርፍን ዘዚምዎ ዝነበሩ ዜማን ብጣዕሚ ሓያል መሳጢ እዩ። ክሳብ ሕጂ ኸኣ ሓያል እዩ፣ ዘይርሳዕን መሃሪ እዩ፣ እወ። ኣድማዒ እዩ፣ ጎስጓሲ እዩ። ብዙሕ ሰብ እዮም ምሂሮም፣ በዓል ወትኹል፣ በዓል ፍሒራ፣ ካልኦት እውን ሕጂ ዘይዘከርኩም ዘለኹ ብዙሓት ነይሮም እዮም ምሳና፣ ዋላ በዓል ሓጎስ ወዲ ብሩ፣ ጎስጓሳት ውድብና ክወቅዕ ሸቱ፣ ይጥፋእ መሃይምነት፣ ድንቁርና ምስኡ ገለ ዝብል ደርፍታት ኣብቲ ግዜ ሜዳ ዝደርፎ ዝነበረ፣ ነይሮም ዓበይቲ ደርፍቲ ንግዜኡ። ሕጂ ዋላ ንባዕሉ በዓል ያዕሲና እዚ ጊታርን ገለን ገይሩ ዘዚሞን ዜማን እቲ ሰውራሲ ክስታይ ይገብረካ። ዕድል ኣለኒ፣ ግንባር ኣለኒ፣ ናብ ህዝባዊ ግንባር ዘሰለፈኒ ገለ ዝብል ደርፍታት ናይ ቀደም፣ ናይ ባህሊ ውድብ ገለ መለ ገለ ጎስጓሲ ትሕዝቶ ዝነበሮም ኣዝዮም መሃርቲ ዝኾኑ ደርፍታት እዮም። ተረዲእካ? ኩሉ እዚ ኣቐዲመ ዝጠቐስኩ ዋላ ናይ በዓል ዑቕባ ጋብር ፍሉጥ ኣብ ሜዳ ኩሉ ተጋዳላይ ዘዚሞን ዘስተማቕሮን ዜማታት ኣዝዩ ሓያል እዩ ነይሩ። ቃልስን ጽንዓትን እንታይ ማለት ምዃኑ ዝምህር፣ ንምንታይ ትጋደል ኣለኻ፣ ንምንታይ ትቃለስ ኣለኻ፣ ኣንፈትካን ጉዕዞኻን ናበይ ምዃኑ ከም ኮምፓስ ዝመርሓካ ትሕዝቶ ዝነበሮ ደርፍታት ተደሪፉ እዩ ሜዳ ብዙሓት ድምፃውያንና። እወ፣ ናይ ብሓቂ። ክሳብ ሕጂ ኸኣ ተዘካርን ተሰማዓን እዩ። እወ፣ ብጣዕሚ፣ ብጣዕሚ። ብጣዕሚ ደስ ዝብለካ እዩ። ማሲ ከምዚ ኣይምኖን እዩ። ስቲል ናውስ በቃ ከም ናይ ቀደም እዩ ዘሎ። እወ፣ ልክዕ ከምቶም ቀዳሞት፣ ይፍቶ እዩ። ንቀዳሞት ካብ በዓል ማታ ኣትሒዝካ ማምሃል ይፍቶ እዩ። ገለ ገለ እወ። ዝበሃል፣ ናይ በዓል በረኸት፣ ናይ በዓል ባርያ፣ ናይ በዓል ተኽለሚካኤል ገብሩ፣ እወ። ዓበይቲ ድምፃውያንና ነዚ ሃገር፣ ነቲ ሰውራ ዝያዳ ካብ ግዜ ናብ ግዜ ህዝቢ ኤርትራ ሲ ኣብ ቃልሲ ክጸንዕ ከም ዘለዎ፣ መንእሰይ ንቃልሲ ክውሕዝ ከም ዘለዎ ዝገበሩ ዓበይቲ ድምፃውያን፣ መሰረት ናቶም እየ ከዓ ዝብለኪ ዘለኹ። ሕጂ፣ ድሕሪኡ እውን ኣብ ህዝባዊ ግንባርን ገለን ዝመፁ ዓበይቲ ድምፃውያንናን ገለን እወ። ነዚ መሰረት እዚ ሒዞም እዮም ንባዕሎም ተወንጪፎም ዓብዮም። እወ፣ ናይ ብሓቂ። ስለዚ፣ ኩሉ ግዜ ታሪኽ ኤርትራ ከምኡ እዩ። እናተካእኻን እናተመላላእኻን ምኻድ እዩ። እሱ እዩ እቲ ታሪኽና። እሺ፣ እወ። ኮይኑ ዘይ ኣብ ኣርት ነዊሕ ዓመታት ኢኻ ነጢፍካ፣ ካብ ሜዳ ኣትሒዝካ ክሳብ ሕጂ ማለት እዩ። እዚ ናትካ ሞያ ኸ ኣብ ደቅኻ ወይ ኣብ ደቂ ደቅኻ ክሓልፍ ትደልዮ ዶ? ወይ ከ ርኢኻዮ ትፈልጥ ዶ? መን ወሪስኒ ትብል? ንስኻ ከ ድሌት ኣለካ ድዩ? ሳምሶን ንኣብነት፣ ነዛ ስእሊ ሂቡኒ ዝበልክዮ፣ እሱ ኣለዎ፣ ገለ ነገር ኣለዎ፣ ግን ሙዚቀኛ እዩ፣ ሳክስፎን። ካልእ ግን ኣውሪስካ ኢኻ? ኣውሪስካ ኢኻ? እወ። ኣብ ድራማ ግን? እሱ ኣብ ድራማስ ኣኹን ኣለኹ። ከመይ እሞ እስኻ ኸ? እቲ ንእሽተይ ኣብ ሰራዊት እዩ ዘሎ፣ እንታይ እዩ፣ ከመይ እዩ? እወ። ብዙሕ። ደሓን ብሕጂ ይረአ። እወ። ክቕጽልዎ ከ ትደሊ ዶ እስኻ ነቲ ናትካ ባይታ ሲ ክትክዎ ትደሊ ዶ? እንታይ መስለኪ ሕጂ ናተይ ድልየት ምህላውን ዘይምህላውን ዘይኮነ ናቶም ድልየት እዩ ዝውስኖ። ኩሉ ግዜ ወዲ ሰብ ናቱ ታለንት እንተኾይኑ ናብ ዝኸዶ የብሉን፣ ኢሉ ኢሉስ ክመጻ እዩ። ተረዲኽኒ? ናተይ ድልየት ግን ኦኬ፣ ንህዝብኻ፣ ዓቕምኻ ብዘፍቅዶ ክበሃል ዘለዎ ክትብል፣ ገለ ንእሽተይ ነገር መልእኽቲ ከተሕልፍ፣ ከተዘናግዖ፣ ዝኾነ ይኹን በቲ ኣርቲስቲክ መንገዲ፣ በቲ ስኻ ዘለኻዮ ሞያ ከተበራብሮ ሓደ ዓቢ ዕግበት እዩ። ንሕና፣ ኣነ በዛ ነብሰይ ክግምግሞ ከለኹ ሕጂስ ኣርቲስት ኮይነሲ ዋላ ሓንቲ፣ ማለትሲ እቲ ዕግበት ናይ ህዝበይ፣ ህዝቢ ኤርትራ ዝህበካ ፍናን፣ ዝህበካ ሞራል፣ ንሕጎስ ኣለና። ናይ ብሓቂ ጽቡቕ ክስታይ ትገብሩና ኣለኹም፣ ተዘናግዑና ኣለኹም፣ እቲ ኩሉ ተሕልፍዎ መልእኽቲ ይርዳኣና እዩ። ኣይትጥፍኡ ጥራሕ፣ ኣይትርሓቑና ጥራይ፣ ገለ መለ ዝብል ዘረባ እዩ ዝበካ ኩሉ ግዜ። ሞራል ዝድግፍ እዩ ዝበካ። ናይ ብሓቂ። እሱ እቲ ዝዓበየ ክብሪ። ናይ ብሓቂ። እሱ እዩ ክብርና እምበር፣ ሕጂ ኣነ ኣርቲስት ኮይነስ፣ ከምዚ ኢለ ሃብቲመ እየ፣ ከምዚ ኮይነ እየ ገለ ክብለኪ እየ። ምሕሳው ጥራሕ እዩ። ግን እቲ ዓቢ ሃብቲ እንታይ እዩ? ምስ ህዝበይ ዝራኸበሉ ጥበብ ስለ ዝኾነ፣ ህዝበይ ከኣ ኩሉ ግዜ ሞራል ስለ ዝህበኒ፣ ኣጆኻ ስለ ዝብለኒ፣ ኣይትሕመቕ፣ ንጽበየካ ኣለና፣ እንታይ ደኣ ጠፊእኻና፣ ገለ ገለ ስለ ዝብል፣ ናይ ብሓቂ። ኩሉ ግዜ ዕጉብ እየ። በቃ እሱ እዩ ክፍሊትና። በቃ እሳ እያ ሕጂ ኣርት ምናልባሽ ምስ ግዜ ግን እናማዕበለ መጽእ ኸውን። እናተመሓየሸ መጽእ ኸውን። ብቐንዱ ሃገርና ኤርትራ ሰላምን ራህዋን ከም ዘላቶ፣ እሞ ኸዓ ናብ ምዕባለን ናብ ብልጽግናን እንድሕር ኬድና፣ እሱ ይኮነን ካሊእ ነገር ክመጽእ ምዃኑ እየ ዝፈልጥ ኣነ። ናይ ብሓቂ። ኤርትራ ኸዓ ሃብታም እያ። ህዝቢ ኤርትራ ኸዓ ጽኑዕ እዩ። ጸኒዑ ዘጽንዐ ህዝቢ ስለ ዝኾነ፣ ዝኾነ ነገር ኣይክንስእኖን ኢና። ልዕሊ ኩሉ ዕድመን ጥዕናን ጥራይ ክህበና ኣለዎ ኣምላኽ። ኣሜን። እምበር ክንረኽቦ ኢና ዋላ ሓንቲ። ኮንጂ ዘይ ዕላል ጥራይ ገይረካ። ከምቲ ቀዲመ ዝበልኩኻ ንዓኻ ዝኸውን ህያባት ኣየዳለኹን። ሓቂ ምዝራብ። ደሓን ብዙሕ ነብሲ ከይትንቀፍ። ሕጂ ጸገም የብሉን። ብመጠኑ። ኦኬ። ኦኬ፣ ካርቴሊና። ቴንክ ዩ። ዌልካም። ርሑስ ሓድሽ ዓመት ከኣ ንዓኺ። ኣሜን። ኣሕቢሩ። ርሑስ ሓድሽ ዓመት ይግበረልና። እንኳዕ ተወለድካልና። እባ። ከፍታ ዶ እዚኣ? እዋ፣ ከፍታ። እሺ። ኦኬ። ሓግዘካ ዶ? ቤና ክንከፍታ። እዚኣ ብታሕቲ። ትኽፈት። ንታሕቲ። እዚኣ ኖ፣ ኖ፣ ትኽፈት ኖ፣ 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 ኖ። በታ ሓንቲ እስከ። እዚኣ? እወ። እወ። በኣ፣ እዚኣ። ኩለን ሓደ ይመስል ንሕና ደኣ። ኦኬ፣ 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 ኦኬ። ኣብ ገዛ ዝስቀል መዘከርታ ዝኸውን ኢና ኣምጺናካ። ጸሊም ኢልኪ ዲኺ ጸሊም? ተፈታዊ ሕብሪ ኣፍሪቃ ቆርበት ናይ የማነ ዶክተር። ዳይመንድ እንዲ ጸሊም ኣበይ ይርከብ? ኣልማዝ እኮ ኢኻ ስኻ። ኩላትና ኣፍሪቃውያን ጸለምቲ። ኣፍሪቃ። ከም በዓል ሶልያና ከ ኣለኹም ሓደ ሓደ ቁሩብ ናብ ህንዲ ገጽኩም ገለ ትኸዱ። ቴንክ ዩ፣ ቴንክ ዩ። ብዝኾነ ኮንጂሰይ፣ ናይ ሕጽረት ግዜ እዩ። እዋ፣ ናይ ሕጽረት ግዜ እዩ እምበር ሓቂ ምዝራብ ንዓኻ ዝበቅዕ ኣይኮነን። ካሊእ ዝግባኣካ ግን ክንረኽበካ እውን ኣይከኣልና። ሓቂ ምዝራብ ዳርጋ ብቕድድም እየ ሒዘካ ዘለኹ። ኖ፣ ኖ። ቢዚ ኮይንካ ኣይተኸኣልካን ሰብኣይ። እሱ ደኣ ክንርከብ ኢና። ኣበይ ክንከይድ ኢና ኢልክና ካብዛ ዓድና ኣለና ኣብዛ ኤርትራ። ሃልወልና ደኣ። ኣብዚ ኣነ ኣለኹም፣ ኣብዚ ኣነ ኣለኹም፣ ኣብ ስደት ዘለኹም፣ ኣብ ርሑቕ ዘለኹም፣ ኣይትሙቱ ማርያም ትሓልኹም። እዛ ኤርትራ ኣለና። ኣምላኽ ዕድመን ጥዕናን ክሳብ ዝሃበና ኣብዛ ወለላ መዓር ዝኾነት ኤርትራ ኣለና፣ ክንነብር ኢና። በቃ፣ እሱ እዩ የለን፣ የማን ጸጋም ምባል የለን። ኮንጂሰይ፣ ኣብ ኣርትሲ ሓደ ስነ ጥበባዊ ከማልኦ ኣለዎ ትብሎ ረቋሒታት፣ ንስኻ ከም ኮኘ እንታይ እንታይ ከማልእ ኣለዎ ትብል? ኣርቲስት ኮይኑስ፣ ኣነ ከምዚ ከምዚ ከማልእ ኣለዎ። እሞ ኸዓ ከም ገዲም ስነ ጥበበኛ፣ ከም ተመክሮ ዘለካ፣ እስከ ገለ በለና። ንዓና እውን ተመክሮ እዩ ዝኾነና። ንዓይ ከም መረዳእታይ ከም ዝመስለኒ፣ ንዓይ ኣርቲስት ስነ ጥበባዊ እንድሕር ኮንካ፣ ኩሉ ግዜ ንህዝብስ ቁሉዕ ኢኻ ማለት፣ ንህዝቢ ቁሉዕ ኢኻ ክብለካ ከለኹ፣ በቲ ሞያኻ መንገድስ ኩሉ ግዜ ምስ ህዝብስ ርክባት ትራኸብ ኣለካ። እወ። እቲ ተሰሊፍካሉ ዘለኻ ሞያ ወይ ጥበብ ከኣ እስኻ ትፍልስፎ ነገር የለን። ከም ሓቂ ካብቲ ህዝቢ ወሲድካስ ተመሊስካ ነቲ ህዝቢ ኢኻ ትቦ። ናቱ እዩ ኣብ ሓቂ እንተመዚና። ግን ከምዚ ክትገብር እንከለኻ ኸዓ ዲሲፕሊን ወሳኒ እዩ። ኣብ ኣርቲስት ዲሲፕሊን ክህልወካ ኣለዎ። ኣካይዳኻ፣ ኣመራርሓ ህይወትካ፣ ስነ ስርዓትካ፣ ምስ ህዝቢ ክህልወካ ዝግብኦ ቅርበትን ዝምድናን፣ ስነ ስርዓት ዘለዎ ኣካይዳ ክህልወካ ተመራጺ እዩ ንዓይ። ከምዚ ምሽ ኣሎ፣ ናይ መስተ ግዙእ ክትከውን ስኢልካ ኣብ ዝኾነን ዘይኮነን ቦታ ክሳይ ማለት ንነብስኻ ዝጎድእ ነገር ክሳይ ጌርካ ወይ ገለስ ድሓር ጽባሕ ንግሆ መጺኻ ነቲ ህዝቢ ኸዓ ከምዚ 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 ክትብል፣ ክትዋሳእ ድዩ ክትደርፍ ገለ መለ ጽቡቕ ኣይኮነን ንዓይ ብናተይ መረዳእታ። ሰብ ነናቱ ኣካይዳ ክህልዎ ይኽእል። ሓፈሻዊ ግን ስነ ጥበባዊ ኮይንካ ግን ዲሲፕሊን ክህልወካ፣ ስነ ስርዓት ክህልወካ፣ ኣኽብሮት ኣብ ልዕሊ እቲ ህዝቢ ክህልወካ፣ ባህልን ስነ ምግባርን ናይታ ሃገርን ህዝብን ከተኽብር ብኡ ተቐይድካ ክትከይድ ኣገዳሲ እዩ ዝብል መረዳእታ እዩ ዘለና። ጽቡቕ ኣገላልጻ እዩ። ሓቅኻ ኣለኻ። ኩሉ ግዜ ኣብ ሚድያ ኣለኻ፣ ምስቲ ህዝቢ ትነብር ኣለኻ። ናትካ ኣርኣያ እዩ እቲ ህዝቢ። ምሽ ኣሎ? እስኻስ እንታይ ዓይነት ስእሊ ሒዝካ ትንቀሳቐስ ኣለኻ ትፈልጥ ጽቡቕ እዩ። ኮንጂሰይ፣ ኣብ መወዳእታ ኣብዚ ናትና ዓውዲ ሞያ ብሓፈሽኡ ኣብ ዝኾነ ኣብ ስነ ጥበብ ከዓ ብፍላይ ስለ ዘለና ማለት እዩ ንሕና ዝነጥፉ ሞያውያንሲ ከማልእዎ ዘለዎም ረቋሒታት እስኻ ከም ኮኘስ እንታይ እንታይ ትብል? መልእኽቲ መሓላልፈልና ከለኻ። ኖ፣ ኖ፣ ኣቐዲመ እኮ ክዛረብ ጸኒሐ፣ እሱ እንድዩ። ሕጂ ከምቲ ዝበልኩኺ እዩ። ሓደ ዝኾነ ስነ ጥበባዊ ሲ ዋላ ስነ ጥበብ ክሪኤቲቪቲ ማለት ሲ ምህዞ ናትካ እውን ዘድልዮ ወይ ከዓ ትምልኣሉ እንተኾነ፣ ብቐንዱ ግን ናይቲ ህዝቢ ክብርታት፣ ናይቲ ህዝቢ ባህሊ፣ ናይቲ ህዝቢ መንነት፣ ካብኡ ዝምንጨው ነገራት ኢኻ ወሲድካ ብመልክዕ ስነ ጥበብ ተመሊስካ ነቲ ህዝቢ ትቦ። ትቦ ዘለኻ፣ እወ። እዚኣ እያ። ስለዚ ስነ ጥበባዊ ከምዚ ዝገብር እንድሕር ኮይኑ፣ ሓደ ከም ስነ ጥበባዊ፣ ከምቲ ኣቐዲመ ክብሎ ዝጸናሕኩ፣ ዲሲፕሊን ክህልወካ፣ ባህልኻ ከተኽብር፣ ክብርታትካ ክትዕቅብ፣ ምስ ህዝብኻ ዘለካ ርክብን ውህደትን ከኣ ብኡ ደረጃ ክኸውን ኣገዳስን ተመራጽን እዩ። እንተዘየለ፣ እንተ ደኣ ከምዚ ዝኣመሰለ ክብሪ ዘለዎ ስራሕ፣ ስነ ጥበባዊ ፍርያት ሒዝካ ትቐርብ ኣብ ቅድሚ እቲ ህዝቢ እሞ፣ ተመሊስካ ኸኣ ጽባሕ ንግሆ ንዕኡ ዘበላሹ፣ ኣብ ቅድሚ እቲ ህዝቢ ንክብርታትካ ዝሃሲ፣ ንኽብረትካ ዘጉድል ነገራት እንተሰሪሕካ፣ እቲ ህዝቢ እውን ጽባሕ ንግሆ የስተብህለልካ እዩ። ንኣብነት ኣነሲ መደብ ሃልዩኒ ኣብ ስቴጅ ክቐርብ፣ ክዋሳእ ወይ መደብ ክመርሕ ገለ ዝግብኣኒ ግዜ፣ ሽዕኡ መስተን ካልእን ጸጊበ መጽየ፣ ዋላ ንመድፈሪ ኢለ ሓሲበ ክኸውን ይኽእል። ጥዑም ጥዑም ጥዒሙካ ግን ትቕጽሎ እሞ ድሓር ኣብ ስቴጅ ክትኣቱ ከለኻ ወይ ኣብኡ ምስ ኣተኻ መልሓስካ እንድሕር ተቖሊፍካ ብመስተ ዘምጽኦ ሰበብ፣ እዚ እንታይ ዘርኢ መስልኪ? ንዕቀት ናይቲ ኦድየንስ እዩ ዘርኢ። ንዕቀት ነቲ ንዓኻ ኣኽቢሩ፣ ዕድሜኻ ኣኽቢሩ፣ ንዓኻ ክዕዘብ፣ ንዓኻ ክርኢ፣ እንታይ ከም ትብል፣ ካብኡ ክወስዶ ዘለዎ ነገር ክወስድ ኢሉ እዩ መጺኡ ዘሎ፣ ሰዓቱ ኣኽቢሩ ገለ። ከምኡ ኢልካ እንድሕር ቀሪብካዮ፣ ትርጉም የብሉን ናትካ እቲ ስነ ጥበባዊ ስራሕ ማለት እዩ። ባዕልኻ ተፍርሶ ኣለኻ ነቲ ተዓጢቕካሉ ዘለኻ ዕላማ። ስለዚ ከምዚ ስለ ዝኾነ፣ ልክዕ ከምቲ እቲ ህዝቢ ኣኽቢሩካ መጺኡ ዘሎ ንናትካ መደባት ክከታተልን ክርን፣ እስኻ ኸኣ ብልክዕ ነቲ ዝተዳለኻሉ ነገር ከምቲ ዝግብኦን ልዕሊኡን ብስነ ስርዓት ጌርካ ከተቕርበሉን ንህዝብኻ ከተሐጉስን ትደልዮ ሓሳብ ከተስግርን ይግባእ በሃላይ እየ። ኣብ ሞያኻስ ክብሪ ክህልወካ ኣለዎ። ሞያኻ ስራሕካ ከተኽብር ኣለካ፣ ህዝብኻ ከተኽብር ኣለካ፣ ንስኻ ኸኣ ክትክብር። እወ፣ ናይ ብሓቂ። ቆንጂዘይ፣ ኣብ ስራሕሲ፣ ኣብ ስእሊ ይኹን ኣብ መገሻ፣ ኣብ ናይ ፊልም ስራሕ ማለት እዩ፣ ብዙሕ ነገራት የጋጥመካ እዩ። ዘሐጉስ ኣጋጣሚ ኣሎ፣ ዘሕዝን ኣሎ። ኣብ ስራሕ ፊልም ከለኻ ኣብ ስእሊ ወይ ዘሐጉሰካ ኣጋጣሚ ወይ ከዓ ብጣዕሚ ዘሕርቐካ፣ በቃ እዚስ ክኸውን ኣይነበሮን ትብሎ ህሞት ኣጋጢምካ ፈልጥ ዶ? እወ። ወላ ኣብ መገሻታት። ኣነ እንታይ መስለኪ፣ ብፍሉይ ዘሕረቐኒ ነገር ኢለ እኳ ብዙሕ ክሳይ ዝገብሮ ነገር የብለይን። ምናልባሽ ግን እንታይ ዘይቅበሎ ኣነ፣ ሰዓት ቆጸራ ናይ ስራሕ ግዜ። ኣርት ከምዚ ትፈልጥዮ ብሓደ ሰብ ጥራሕ ዝስራሕ ኣይኮነን። ብዙሓት ተዋሳእቲ ትህሉ ትኸውን፣ ውሱናት ክትህሉ ትኽእል ትኸውን። ናይ ኣዝዩ ብዙሓት ኮረስን ገለን ዘለዎ ክኸውን ይኽእል። ኣብኡ ሕጂ እቲ ሰዓትካ ኣኽቢርካ ደይ ምምጻእ፣ እትኡ ኣነ ብዝተኻእለኒ መጠን ልክዕ ኣብታ ሰዓተይ ክርከብ እየ ዝደሊ። ኣብ ዝኾነ እዋን ልክዕ ኣብ ሰዓተይ ሻርፕ። ጸገም ተለይሃኒ ኸ፣ ነቲ መሳርሕተይ ዘሎ ዳይረክተር ድዩ ኣካያዲ ስራሕ ድዩ፣ ደዊለ ኣቐዲመ ካብ ምቁጽጻረይ ወጻኢ ዝኾነ ነገር ተጋጢሙኒ፣ ደዊለ እየ ዝነግሮ። ከምዚኣ ኮይነ ኣለኹ እሞ፣ ሕጂ ክዝንግዓካ ስለ ዝኾንኩ፣ ሶሪ፣ ኣይትሓዘለይ፣ ግን ክመጽእ እየ። ወይ ከኣ ከምዚኣን ከምዚኣን ኣጓኒፋሃኒ ኣላ፣ ኣይክመጽእን እየ። ምኽንያቱ እታ ጉዳይ ትሰልጠኒ ኣይኮነትን እሞ፣ እንተ ንጽባሕ ክንሕዛ፣ እንተ ሽዑ ሰዓታት ቀይርና ክንሕዛ፣ ከምኣ ኢለ እየ ዝሕብር። እዚ ስቕ ኢልካ ሸለል ኣይብልን እየ። ምኽንያቱ ብስራሕ ዝጽበየካ ሰብ ኣሎ፣ ምሳኻ ዝዋስኡ ኣለዉ፣ ገለ ኣለዉ። ስቕ ኢልካ እንተ ደኣ ኢግኖር ክትከቶም ኮንካ፣ እዚ ስራሕ ኣይኮነን። ክትሕብር ክትክእል ኣለካ፣ ግዜኻ ከተኽብር ኣለካ። እዚኣ ኣላ ሓንቲ ዲሲፕሊን ምህላው እዩ። ኣርት ማለት ከዓ ዲሲፕሊን እዩ ብሓፂሩ። ዲሲፕሊን እንተዘየለ ወላ ሓንቲ ክትዕወት ከማን ኣይትኽእልን ኢኻ። ሓሶት እዩ። ዲሲፕሊን እንድሕር ዘየለ ዋላ ኣነ እየ ዝበልካ ክኢላ ኩን። እወ። ሓንቲ መዓልቲ ውድቀት ከም ዘላ ክትፈልጥ ኣለካ። ፍሉጥ እዩ። ምክንያቱ ነብስኻ ኣኽቢርካ ስራሕካ እንድሕር ኣኽቢርካ ጽቡቕ ትኸይድ። እወ። እንተ ደኣ ሻላማላ ኩሉ እንዳረኣኻ ኣነ እንታይ እዚ ንዓይ እኮ ዋላ ሓንቲ ስራሕ ኣይኮነን ገለ ከምዚ ምሽ ኣሎ። እንታይ እያ ከይደ ጣዕጣዕ ክብላ እየ ደሓን ዋላ ሓንቲ ርክቦም እየ ገለ መለ። ኖ፣ ከምኡ ኣይበሃልን። ዋላ ሓድሽ ጀማራይ ምሳኻ ዝሰርሕ ተኾነ እውን እታ ግዜኻ ኣኽቢርካ ምምጻእ ድመስልዎ የለን። ንናትካ ክብሪ ኣገዳሲ እዩ። ነቲ ስራሕ ነቲ ሞያ ብዓቢኡ ድማ ንህዝብኻ ንተዓዛባይካ ኣኽብሮት ክህልወካ ኣለዎ። እወ። ኣብዚ ሕጂ ሰዓት ኣብ ዩቲዩብ ዝስራሕ ዘሎ ብዙሕ ፊልምታት ዝስራሕ ኣሎ፣ ይፈሪ ኣሎ። ምስቲ ናትኩም ፍርያት ርኢኻ ኣብ ከመይ ደረጃ ኣሎ ኢልካ ትገልጾ እስኻ? ሕጂ ክልተ ነገር እዩ። እቲ ኣቐዲሙ ዝስራሕ ዝነበረን ዝፈሪ ዝነበረን እወ። መብዛሕትኡ እንተስተብሂልካሉ ሃገራዊ ፊልምታት እዮም። ሃገራዊ ዝበዝሕ ሲ ሃገራዊ። እወ። ዋላ ናይ ፍቕሪ ኩነታት እንተለዎ እቲ ቀንዲ ፕሎት ናቱ ወይ እቲ ዕላማ ናይቲ ፊልም ኣብ ሃገራዊ ጉዳያት ዘድሃበን ሃገራዊ ዕላማታት ዘለዎን እዩ። ሕጂ ናይ ፍቕሪ ይዕብልሎ፣ ንኣብነት ኣነ ንዓይ እወ። ማሕበራዊ ጉዳያት ገለ ይዕብልሎ። እሱ ክህሉ የብሉን ኣይኮንኩን ዝብል ዘለኹ። ጽቡቕ፣ ኩሉ ኣለዎ። ኩሉ ኣለዎ። ዘስተብህለሎም ነገራት ኣነ እንተልዮም ግን ናይ ሕጂ ስራሓት ሓይሎም ናብ ቢዝነስ ዘድሃበ ኮይኑ ይስምዓኒ። ብምሉኦም ኣይኮንኩን ዝብል ዘለኹ። ኖ። ክንደይ ኣርቲስት ኣሎ ተገዲሱ እንታይ ነቲ ሕብረተሰብ እንታይ ከቐብሎ ኣለዎ ዝሓስብን ዝርዳእን እወ። ብኡ ደረጃ ድማ ዝሰርሕን ኣሎ። ገለ ከኣ ኣሎ ከመይ ጌርካ ጣዕጣዕ ኣቢልካ ጉዳይ ገንዘብ እዚ ይከውን እዩ ማለት እዚ ኣይከውን እዩ ክብለካ ከለኹ እወ። ትገብሮ ትኽእል ኢኻ። ንቢዝነስ ጥራሕ ተባሂሉ ንሕና ዘለናዮ እዋንን መድረኽን ግን ከምኡ ድዩ እንድሕር ኢልና ኣይኮነን። እወ። ኤርትራውያን ሲ ምናልባት 5 6 ዓመት ኣብቲ ቅድሚት ኢና ቁሩብ ኣዕሪፍና ክንከውን ንኽእል እምበር ድሕሪኡ ስጋዕ እዚ ዘለናዮ ሰዓት ኲናትን ዕግርግርን ኣንጻር ኤርትራ ዝዓለመ ናይ ሓሳዳት ዘይናቶም ዝደልዩ ዓለም ከምዚ ትርእያ ብእንጉይ እንጉይ ዝብሉ በላዕቲ ንኸብዶም እወ። ብኦም እያ ትርበሽ ዘላ። ናይ ብሓቂ። ንሕና ኸዓ ካብቶም ዝርበሹ ኢና ማለት እዩ። እታ ዓድና፣ እታ ገዛና፣ እታ መረበትና ሒዝና ኮፍ ከይንብል ሰላም ዝኸልኡና ኣለዉ። ተረዲኻኒ? ኣብ ከምዚ እዋን እንታይ ክትሰርሕ ኣለካ ክትሓስብ እዩ ዘለካ ማለት እዩ። ህዝቢ ኤርትራ ዘጠራጥር ነገር የለን። ቀደም ጽኑዕ እዩ፣ ሕጂ ጽኑዕ እዩ፣ ንቐጻሊ እውን ከምኡ እዩ። ኣዴታትና ዓጢቐን ዘዕጥቓ እየን፣ ደቀን ኣተባቢዐን ንግንባር ዝሰዳ እየን። ደድሕሪኡ ከይደን ስንቅን ዝስተን ዝብላዕን ዝቕርባን ዘቐብላን እየን። እወ። ኣብኡ ደሰክፍ ነገር ኣይኮነን። ኣርቲስት ኸ እንታይ ክስራሕ ኣለዎ ንዝበሃል ሕቶ፣ ነዚ ዓበይቲ ክብርታት ናይዚ ህዝቢ ከመይ ገይሩ ዝያዳ ሚዛን ሂቡ ከም ዝኸብድ ይገብሮ፣ ንቐጻሊ ከም ዝዓቢ ይገብሮ፣ ናብቲ ንእሽተይ ወለዶ መሰረት እንዳገደፈ፣ እቶም ብሕጂ ዝውለዱ ኖ። እንዳነኸስዎ ከም ዝዓብዩ ኣብ ምግባር ተራና ክዓቢ እዩ ዘለዎ። ኣነ ኣይሰራሕ ማለት ኣይኮነን። ማሕበራዊ ጉዳያት ሓደ ካብቲ ህይወትና እዩ። ፍቕሪ እውን ባህርያዊ ነገር እዩ። ኣብ ዝኾነ ሕብረተሰብ ዘሎ እዩ። ዋላ ንዕኡ እውን በቲ ልክዕ ክንሰርሖ ኣገዳሲ እዩ። ማለትሲ በቲ መሃሪ ሸነኹ፣ እወ። በቲ እቲ ሕብረተሰብ ክግንዘቦን ክርድኦን ዘለዎ ነገራት ከነፍርዮ ጽቡቕ እዩ። ንገንዘብ ጥራሕ ተዘይሓሰብና ጽቡቕ እዩ። እምበር ሎሚ እቲ ቴክኖሎጂ እናማዕበለ ካሜራታት ከመይ ዝበላ ካሜራታት እየን ዝመጻ ዘለዋ። ናይ ብሓቂ። እቶም ናይ ኣርት፣ ናይ ካሜራ ሰባት ንገዛእ ርእሶም ከመይ እናኾኑ መጹ ኣለዉ። እቶም ንኣሽቱ እንድሕር ርኢናዮ፣ ግዜ ብዙሕ ነገር እናምሃሮም እሶም እውን እናዓበዩ እናማዕበሉ መፁ ኣለዉ። ነዚ ብቕዓት እዚ ግን ኣብ ኣድማዒ ሃገራዊ ጉዳያት ዝያዳ ዓብሊሉ ክንሰርሓሉ ክሕሰብ ኣገዳሲ ይመስለኒ። ምክንያቱ እዛ ዝብለኪያ እዛ ኤርትራ በቃ ፍጥር ካብ ንብላ ኣትሒዝና ኣብ ዓይኒ ምስ ኣተወት እያ። እዚ ህዝቢ እዚ ሰላም ከሎ ኣብ ውሽጡ ፍቕርን ሓድነትን ገለን ዘለዎ ህዝቢ ክንሱ ነዛ ምድሪ ቤቱ ክምንዝዕዎ ዝደልዩ ስቲል ስጋዕ ሕጂ ኣለዎ። ነዚኦም ሓደ ካብቲ መዋግኢ መሳርሒ ስነ ጥበብ እዩ፣ ብርዒ እዩ። ኣብዚስ ብዓቕምናስ ክንዋጋእ ኣለና በሃላይ እያ ናተይ ርእይቶ እዩ። ታሪኽና ምዕቃብ ከዓ ታሪኽና ምዕቃብ ኩሉ ዘጠቓለለ ሃገራዊ እንድሕር ኢልና ኩሉ እዩ። ታሪኽ ኣብኡ ኣሎ፣ እቲ ሓርበኝነት ኣብኡ ኣሎ፣ እቲ ተወፋይነት ኣብኡ ኣሎ፣ እቲ ማሕበራዊ ህይወት እውን ኣብኡ ኣሎ፣ እቲ ፍቕሪ፣ እቲ ሓድነትና ኣብኡ ኣሎ። ነዚ ግን ከመይ ጌርና ካብቲ ህዝቢ ወሲድናሲ ንዕኡ ብዘዕግቦ መንገዲ ንቕርበሉ ኣብኡ እዩ እቲ ስራሕ ናህና ክኸውን ዘለዎ በሃላይ እየ። እዚ ናይ ዩቲዩብ ከ ከመይ ትድግፎ ዶ? ማለት ዩቲዩብ ምምፅኡ እቲ ናይ ቀደም ናይ ሲኔማ ዶ ይሓይሽ ወላ ሕጂ ዩቲዩብ ምቕያርናሲ ከመይ ኮይኑ ስምዐካ? ከመይ ትገልፆ ንስኻ? ኣየናይ ይሓይሽ ትብሎ? እንታይ መስለኪ፣ ዓለም ከምቲ ኩሉ ግዜ ዝበሃል እንድዩ፣ ቁሸት እንዳኾነት እያ ብፀቢብ ትራኸበሉ መንገዲ እንዳተፈጥረ እዩ። እቲ ምዕባለ ዘምፅኦ ዘሎ ነገር እዩ። ንሕና ካብ ምዕባለ ክንተርፍ የብልናን ከም ኤርትራውያን። እቲ ዓለም ዘላቶ ደረጃ ሲ ክንበፅሕ ፅቡቕ እዩ። ግቡእ እዩ። ክኸውን ዘለዎ እዩ ከዓ። ግን ክንበፅሕ እንኮለና ከዓ ኣብ ውሽጢ እዚ ዘሎ ምዕባሌታት ናይ ዓለም ዝኸይድ ዘሎ ኣብ ኢንተርነታት ኣብ ገለ ኣብ ገለ ኣየናይ እቲ ንዓና ዘገድስ፣ ኣየናይ እቲ ዘርብሓና፣ ኣየናይ እቲ ኣድማዒ ስራሕ ክንሰርሓሉ ንኽእል ነለሊ ክንከውን ክንክእል ኣለና። ማለት ኣፅናዕቲ ክንከውን ክንክእል ኣለና። ክንዕቅቦ ዘለና ካብኡ ወሲድናስ ክንሰርሓሉ ከነድምዓሉ ንኽእል ከነለሊ ኣለና እምበር ኣብቲ ደረጃ ናይ ዓለምን ዓለም ትስጉሞ ዘላን ክንከይድ ግድን። መንእሰይ ናብ ምሃር እንድዩ ዘሎ። እዛ ሃገር እኮ ካብ ደምፀ ኣምፂኡ ንመንእሰያት ንምምሃር ኣይተሓለለን። ስጋዕ ሕጂ ቀፃሊ ኣብ ኤርትራ ጥራሕ ኮይኑ ትምህርቲ ትኸፍሎ ነገር ዘየለ። ኣብ ካምፓስ ኮን ኣብ ገለ መለ ኣብዚ ሃገር እዚ ጥራይ ቀሊል ኣይኮነን። ኪዲ ኣሜሪካ ከይዲ ገለ ከይዲ ተለቂሕካ ተመርቂሕካ ገለ መለ ኢኻ ትመሃር ስጋዕ ትውድእ። ቀሊል ኣይኮነን እቲ ዕድል ኣብዚ ዘሎ። ስለዚ እታ ሃገር እንታይ ይሓስብ መስለኪ? መንእሰያቱ ሲ ከመይ ገይሮም ከም ዝብርኹ፣ ከመይ ገይሮም ኣብቲ ዓለም በፂሕዎ ዘሎ ደረጃ ከም ዝበፅሑ፣ ከመይ ገይሮም ንሶም ተለዊጦም ሕብረተሰቦም ከዓ ሒዞሞ ከም ዝጓዓዙ፣ ከም ዘማዕብልዋ ንኤርትራ። ስለ ዝኾነ እቲ ፃዕሪ ናይቲ ሃገር ብቐንዱ ንሕና ከዓ ነዚ ሓሲብና ነቲ ፖዚቲቭ ዘድልየና ንወስድ፣ ዘየድልየና ከዓ ንጉሕፎ ማለት እዩ። ዘድልየና ንወስድ። ንወስድ፣ ዘየድልየና ከዓ ኣየድልየና እንዳጓሓፍና ንኸይድ። ብኸምዚ እንተኸይድና ከዓ ዩቲዩብ ምህላው ሲ ፅቡቕ ነገር እዩ ማለት እዩ። እቲ ምዕባለ እኮ ዘሎ እኮ ዓለም እኮ ኣብ ሓደ ቦታ እኮ ጠጠው ኢላ ኣይትፅበየካን። ብዑደት ኤሮጳ፣ ኣሜሪካ ኩሉ ዑደት ኣካይድኩም ኢኹም ምስ ጉጅለታት ተጠርኒፍኩም ማለት እዩ። ኣሜሪካ ከይደ ነይረ። እወ። ሕጂ ኣብኡ ኸ እቲ ህዝቢ ከመይ ተቐቢልዎ? ከመይ ከ ነይሩ እቲ ሁመት? ቁሩብ እስከ ንድሕሪት ምስ ነቲ ናህና ከብለካ። ስራሕ ገለ? እወ። ዋ። እሱ እንታይ መስለኪ? እወ። 1999 እዩ ነይሩ። እወ። ሚሌኒየም ሲ ዳርጋ ናብዚ ምስ ተመለስና እዩ ኣትዩ። 2000 ዓመተ ምህረት። እወ። ህዝቢ ደኣ እሞ ላዕሊ ብጣዕሚ፣ ብጣዕሚ ብዕድመ ልብኻ ኣጥፍኣልካ። በቃ እስኻ ድኻም ስለ ዘለካ ግን ክሳይ ትኸውን እምበሪ፣ ብዕድመ ኣብ ስራሕ ሓዲርካ ንጽብሒቱ እቲ ሓደ ክወስደካ፣ እቲ ሓንቲ ክትወስደካ፣ ብግብጃን ብገለን ትቀባብሎ ኣህል ነገር ወሲዶም ገለ ንዓኻ ዘድሊ ነገር ክሳይ ኤርትራዊ ብዛዕባኡ ኣይሕመን እዩ። ምኽንያቱ መግለጺ ናይዚ ኣነ ልዕሊ ኩሉ እንታይ ይመስለኪ? እዚ ብውልቂ ንሕና ሓደ 10 ሰብ ገለ መለ ንኸይድ ከድና ኮይንና ጉጅለ ዝኸድናዮ ዘይኮንኩሲ፣ ኤርትራዊ እንድሕር ርኢኽዮ ካብ ግዜ ቃልሲ ትሒዝና ክንሪኦ ኣለና። ኣዴታትና ሲ ሓንቲ ደ የብላን እኮ ድኻ እኳ እያ። ሓንቲ ደርሆ ክልተ ደርሆ ኣለዋ። ሰለስተ እንቋቑሖ ሓሙሽተ እንቋቑሖ ከምዚኣ ገይራ ሒዛ መፅያ ሲ ናብቶም ክፍሊ ህዝቢ ተብፅሐን። ንምንታይ? ንውጉኣት ተጋደልቲ ክኸውን ኢላ። ተወፋይነት። ንዐን ሸይጣ እኮ ዝኾነ ነገር ቁርብ ምኾና። ንጨው ንቡን ምኾና ቁራቦ ቡን ኣትሊስት፣ እዋ፣ ክኾና ምኾና። ክእላ እየን፣ እዋ። ኣኪባ ንዐን። ግን ከምዚኣ ገይራ ተብፅሐን። ኣደ፣ ኤርትራዊት ኣደ። እወ። ካብዚ ሕጂ ዝብገስ እቲ ለውሃት፣ እቲ ነናሓድሕድካ ምትሕግጋዝ፣ እቲ ፍቕሪ ዝበሃል ናይቲ ህዝቢ ካብዚ እዩ ዝነቅል። ኣብ ግዜ ቃልሲ ከለና እየ ዝነግረኪ ዘለኹ። ከምኡ ሒዘን ዝመጻ ኣዴታት ንውግኣት ከይደን ባዕለን ክዳኖም ክሓጽባሎም፣ ክኣልይኦም ገለ መለ። ዋላ ዓበይቲ ኣዴታት እየ ዝብለኪ ዘለኹ። ዋላ ዕድመ ዝደፍኣ። እተን ንእስ ንእስ ዝበላ ከክንዳኺ እሞ ግደፍዮ፣ ብዙሕ ነገር እየን ዝሰርሓ። ስለዚ ህዝቢ ኤርትራ ካብ ቀደሙ ከምኡ ስለ ዝኾነ ከኣ እዩ እዚ ናጽነት እዚ ክውን ኮይኑ ስጋዕ ሕጂ እውን ብሰላም ንነብር ዘለና። ናይ ብሓቂ። ኦኬ። ካልእ ናይ ቀረባ መግለጺ። እወ። ኮሮና ትዝክሪ እንተኾንኪ። እወ። ኮሮና ምስ መጸት ኤርትራዊስ ከመይ እዩ ገይሩ? እዋ። ተኣምር ኢና ርኢና። ብጣዕሚ፣ ሽዑ ኖ? ብጣዕሚ። ተኣምር ርኢና። ብጣዕሚ። ናይ ገዛ ክራይ ንዓመታት፣ እዚ ምልኣኽ። ንስኡን ሰብ ምሕጋዝ። እወ፣ ንሰብ ምሕጋዝ። ዋላ ንዘይትፈልጦ ማለትሲ፣ ብሽም ኤርትራዊ ጥራይ። ድሓትነኻ ገለ ዘይኮነስ፣ ንዝኾነ ኤርትራዊ። ኤርትራዊ በቃ። ከምኡ እንዲና ርኢና። እወ፣ ናይ ብሓቂ። ናይ ብሓቂ። ዓለም ሽዑ ዋላ ኣሜሪካ ከይተረፈስ ረድረድ ዝበለትሉ ማለትሲ፣ ንኮሮናስ ክምክትዎ ኣይከኣሉን። ህዝቢ ኤርትራ ግን መኪትዎ። ናይ ብሓቂ ኣምላኽ ይመስገን። ኮፍ ኢሉ ኣብ ገዝኡ ላዕልን ታሕትን ኣይበለን፣ መርፍእ ኣይተወግአን፣ ከኒና ኣይወሰደን፣ ገለ ኣይወሰደን። ኣብ ደገ ዘሎ ኤርትራዊ ኩሉ ብዓቕሙ፣ ኣብ ውሽጢ ዘሎ ንገዛእ ርእሱ፣ ኣብ ውሽጢ ዘሎ ኸኣ ኣለዎ ዝበሃል፣ ቁሩብ ይረክብ እዩ ዝበሃል፣ ነንሓድሕድካ ብኸምኣ ተሓሊፋ ዶ ሓቂ? እወ፣ ናይ ብሓቂ። ሰጊርናያ። እወ። ስለዚ ንሱ እዩ እቲ ባህሊ፣ ንሱ እዩ እቲ ክብርታት። ክንሕልዎ ኣለና፣ ክንዕቅቦ ኣለና፣ ንዘለኣለም ብኡ ክንከይድ ኣለና፣ ከቢርና ከኣ ክንነብር ኢና። ኤርትራ ናይ ኤርትራውያን እያ። ክብርን ሞጎስን ንጀጋኑ ሓርበኛታትና። ኣሜን። ኮንጅዘይ ኣብ ሜዳሲ ወላ ድሕሪ ናጽነት እውን ናይ መድረኽ ድራማታት ብብዝሒ እዩ ዝፈሪ ነይሩ። ብዙሕ እውን ሰሪሕካ ኢኻ ንስኻ። ኣብዚ ሕጂ ሰዓት እቲ ናይ መድረኽ ዳርጋ የለን፣ ጠፊኡ እዩ። ሕጂ ንስኻ ከም ኮኘ እቲ ናይ መድረኽ ዶ ይሕይል ወላስ እቲ ፊልም? እቲ ናይ መድረኽ ምጥፍኡ ኸ ከመይ ንዓኻ? ይሕይል ክትብሊ ከለኺ ከመይ ማለትኪ እዩ? ማለትሲ፣ እቲ ናይ መድረኽ ኣብኡ ከለኻ ምስ ህዝቢ ትራኸቦ እዩ፣ ቀጥታ እዩ። እቲ ግን ፕሌይባክ እዩ። ሕጂ ኣየናይ ዝያዳ በዳሂ? ኦኬ። ምጥፍኡ ኸ ከመይ፣ እንታይ እዩ ትብል ንስኻ? ክቕጽል ኣለዎ ኢልካ ትሓስብ? እንታይ መስለኪ? እወ። ናይ መድረኽን ፊልምን ፍልልዩ እንታይ እዩ? ኣይራኸብን እዩ። ናይ መድረኽ ሓደ ተዋሳእቲ ዝበዝሐ ግዜን ሃልክን ዘሕልፉሉ እዩ። እወ። ቀሊል ነገር ኣይኮነን። ሞር ትሬኒንግ፣ ብጻዕቅን ብዕምቆትን ልምምድ ትገብረሉ ኢኻ። እወ። ሓደ ብድምጽኻ ዳይረክት ምስ ኦዲየንስ፣ ምስ ተዓዛባይካ ትራኸበሉ እዩ። እወ። ከምዚ ማእከልካ መንደቕ ሃልዩስ ከምዚ ፊት ንፊት ትራኸበሉ ቀሊል ነገር ኣይኮነን። ኣርቲስት ምስቲ ህዝቢ ዝራኸበሉ እዩ። ስለዚ እዚ ቀሊል ስራሕ ኣይኮነን። ኣብ መድረኽ ጌጋ ዝበሃል ነገር ብጣዕሚ ክስታይ እዩ። ኦኬ፣ ኣሎ ኣብ ዓለም ኣብ መድረኽ ዋላ እንዳሰራሕካ ፕሮምፕተር ዝበሃል ኣሎ። ፕሮምፕተር ኣብ ሓደ ጸግዒ ኮይኑ ነታ ቴክስት ሒዙ ተዋሳእቲ እንዳተዋሳእካ፣ ከም ገለ ግር እንተኢሉካ እንተጠፊኡካ ዲያሎግ ጣዕ ኣቢሉ ስንድወልካ መተኣሳሰሪ። ሽዑ ትቕጽል ንስኻ። ፍቑድ እዩ። ይስርሓሉ እዩ። ኣባና ግን ዳርጋ ከምኡ ይኮና። የለን። ጀሚርና ልምምድን ገለመለን ወዲእና ኣብ መድረኽ ኣቲኻ ምስ ህዝቢ ብትራኸበሉ እዋን ካላስ ስጋብታ ናትካ ሮል ወዲእኻ ትወፅእ ጥዋዕዋዕ ምበሃል እዩ። ቀሊል ኣይኮነን። ስለዚ ናይ መድረኽ እቲ ዝኸበደ እዩ ብናተይ መረዳእታ። ናብ ፊልም ንገዛእ ርእሱ ካብ መድረኽ ተመልሚሉ ዝመፀ ሰብ ክኸውን ኣለዎ ናብ ፊልም ክኣቱ። ተምፅእ ትኽእል ዲኻ፣ ግን ካብ መድረኽ ዝመፀ እንድሕር ኮይኑ ሞር ሓይሊ ኣለዎ፣ ሞር ገላፂ እዩ ኣቀራርብኡ። ኩሉ ክስታዩ ኮንትሮል ክገብር ዝኽእል ሰብ እዩ። ተረዲኽኒ? ስለዚ ብመድረኽ ዝመፀ ቀሊል ኣይኮነን። ንመድረኽ ከዓ ካሊእ ዘይኮነ ሕጂ ከምቲ ዓንተቦይ ክንብሎ ዝፀናሕና እዩ። ፊልምታት ብፃዕቂ ናይ ዝተፈላለያ ሃገራት፣ ናይ ዝተፈላለየ ቋንቋታት፣ ዓሌታት ፊልም ብፃዕቂ ኣሎ። ካልእ እዚ ናይ ኢንተርነታት ጉዳይ ኣሎ። ሰብ ናብኡ ሽፍት ገይሩ ንመድረኽ እሱን ወዲ ንሱን እዩ ጸልይዎ። ካሊእ ኣይኮነን። ንሕና ንሰርሕ ነርና ኢና ናይ መድረኽ ነዊሕ እዋን። ካብ ሜዳ ትሒዝና ሲ ናይ መድረኽ እንዳሰራሕና ኢና መፂና። ኣብዚ ምስ መፃና እውን ተሰሪሕዎ እዩ። ድሓር ግን ከምዚ ዝብለክ ዘለኹ ናይ ፊልም ጉዳይ ከዓ መፅዩ። ፊልም እውን ፅቡቅ ከይዲ ነይሩ እዚ ሃገር። ነቲ ፊልም ንገዛ ርእሱ እቲ ፃዕቂ መደባት ኣብ ሚድያታት ዘሎ፣ ኣብ ዩቲዩባት ዘሎ ገለመለ ፍላሽ ጌርካ ምፅኻ ሳብ ገዛኻ ክሳብ ጌርካ ትርኢ። ናብ ከምኡ እኮ ከይዱ ሰብ። እዋ፣ ሕጂ ናይ ብሓቂ። እዚ ሕጂ ቀሊል ኣይኮነን ጽሉ። ምናልባሽ ግን ምስቲ ዘለኻ ህይወትን ኣነባብራን፣ ምስ ግዜ ክመጽእ ክእል እዩ። ትረዲኽኒ? ሕብረተሰብ ርጉእ ሕብረተሰብ ኮይኑ ብግቡእ፣ ሻቕሎት ዘይብሉን ገለን ኮይኑ ኣብ መዓልታዊ ህይወቱ ከም ድላዩ ንምዝንጋዕን ንምንፋስን ግዜ ዘለዎ ኮይኑ ክኸይድ እንተኾይኑ እዚ ንብሎ ዘለና ንክመጽእ ብዙሕ ኣጸጋሚ ኣይኮኑን። እንተዘየለ እቲ ምዕባለ ናይ ቴክኖሎጂ ዝመጽእ ዘሎ ኣብ ኩሉ መዳይ እኳ እዩ። ይጸሉ እዩ። ኣብ መንጎ መድረኽን ፊልምን ግን ዓቢ ፍልልይ ዘሎ መድረኽ እቲ ዝኸበደ እዩ። ብስሬኻ እያ መድረኽ። ስሬኻ ኣቲኻ ብስሬኻ ኢኻ ትወጽእ። ትወጽእ። ኣብኣ ደርገፍገፍ ኢልካ ክስታይ ተጸዲፍካ ኸዓ ኣኺሉካ። ኣኺሉ። እዚ ካሜራ ግን ዕድል ኣለካ፣ ብልጫታት ኣለካ። ምኽንያቱ፣ ኣርቲስት እንዳሰርሐ እንከሎ ዳይሬክተር ካ ትብል ንኣብነት ድሕሪ ተጋጊኻ ከም ብሓድሽ ትደግማ። ዘየድልዮ ምንቅስቃስ ተገይርካ ካት ይብል። ተመለሳ እስከ ብል። ትምለስ። ሰለስተ፣ ኣርባዕተ፣ ሓሙሽተ ግዜ ትደጋግሞ ትኽእል። ኣብ ስቴጅ ከምኡ ዝበሃል የለን። ምስ ኣተኻ ንምርኢት ኣኺሉካ እዩ። ምስ ኣተኻ ንምርኢት ጀሚርካ ስጋዕ ትውድእ። ሓንቲ ላይን እያ። የስ፣ ከምኡ ክትከይድ ኣለካ። ፊልም ግን ከምዚ ንብሎ ዘለና ከምኡ ጌርካ ስለ እትስእሎ ድሓር ብኤዲቲን ብገለመለን፣ ብጻዕሪ ሓሊፍዎ ተኳሓሒሉ ኣቢሉ ገለመለ ተጸባቢቑ ተወዲኡ ይፍኖ ማለት እዩ። ስለዚ ኣብ ሜዳ ወላ ምስ ኣተኻ ድሕሪ ናጽነት ወላ ኣብ ናይ መድረኽ ስራሕ ከለኻ ዘጋጠመካ ፍሉይ ፍጻመ ትዝክሮ? ኣብዚ ምስ መጻና እኳ እዋ፣ ኣነ ንዓይ ዘይኮነሲ ንኣብነት ናብ ሰራዊት ቱር ንገብረሉ ነበርና ኣጋጣሚታት ድራማታት ሒዝና ገለ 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 ክሳብ ዝህረሙ ተዋሳእቲ ነይሮምና። እቲ ሰራዊት ዝሃርሞም ሓቂ መስሎም ሻለኪ። እዚ ኩነታት እዚ ይኣምኖ። እወ። ከም በዓል በረቐ ገለ መለ ከምኡታት ነይሩ። ኣነ፣ ቅድሚ ኣብዚ ምምጻእና ኣብ ገድሊ እንከለና ግን፣ ሓደ ግዜ በዚ ከባቢ በዓል ግርማይ ካዮ ኣብ ምርኢት እንከለና ገለ መለ ከምዚ ኮሜዲ ሜሎ ዝዓይነቱ እዩ። ምስ ካልኣይ ኣነስ ወኪለ ንስርዓት ደርግ፣ እሱ ኸዓ ሚሊሻ ስርናይ ነይሩሲ፣ ድሓር ግን ተረዲእዎስ ምስ ኣሕዋተይ ይሕሸኒ ዝበለ እዩ። ኤርትራዊ ኮይኑስ ከምኡ እዩ። ሕጂ ኣነ ንሱን ኢና ክስታይ ንገብር ምስ ኣብኣ መፅኦም ከምዚ መንእሰይ ከምዚ ገይሩ ብኣፈይ ሒዙ በዚ ጎረረይ ዝሓነቐኒ እዋን ነይሩ። ኣብ ስቴጅ። ሓቂ መሲሎ ማለት ኣብ ስቴጅ፣ ወ፣ በቃ ጸሊእኒ መይቱ። ምሻለኪ ማለት ሚሊተሪ እየ ተኸዲነ፣ ከምቲ ናይ ወታደራት ኢትዮጵያ ዝነበረ ሽዑ። ቆቢዓ ያለኒ ገለ መለ ዳርጋ ወኪል ናይ ጓዲ መንግስቱ ማለት እዩ። በዝን በዝን ሒዙ ንብል፣ ቧዕ። ክዛረብ ኣይክእል ዋላ። ኣና ሽዑ ሒዘ ኣትየ ንውሽጢ። ገዲፍካዮ ንውሽጢ ስራሕ። ንድሕሪ ስቴጅ፣ ዋ። እንታይ ደኣ ሞደ የስራሕኒ? ክቐትልዎ ብለኪ እዛ ጋንታ ክቐትልዎ ነቲ ወዲ። መንእሰይ እየ ከማን። ብከሰላ ብገለ መለ ዝመጸ። ኣብ ስምዒት ኣትዩ ማለት እኮ እዩ። ሕጂ ጥንቅቕ እየ ነይረ ኩሉ ግዜ ምሳሌ ስምዒት ግናይ እንድዩ። ኢሞሽናል እንድሕር ኮይንካ ሲ፣ ከይተፈለጦስ ዝኾነ ነገር ክገብር ይኽእል እዩ ዝኾነ ሰብ። ሕጂ ኩሉ ግዜ ጥንቁቕ እየ ነይረ ኣነ። እቲ ጫማይ ሓደ ሓደ እዋን ነቶም ጋንታ ዝበልኮም ነይረ። እንድሕር ከምዚ ኮይኑ ሰኣነ እዚ ኣብ ሪስክ ዘእትዋ ተኮይነ ዋ። ንነፍሰይ። ደይ ገድፋ እንታይ፣ ካሊእ ስራሕና ዘይንገብር እዚ ከምዚ ናይ ጦር ናይ ገለ መለ ዘለዎ ሲ ከይተደግመኻ ኣይሓልፍን ካልኣይ ሳልሳይ ግዜ ገለ። ምሻለኪ እቲ ሰብ ፈትዎ እዩ። እዋ። እዋ፣ ሕጂ ይደሊ ኢኻ። ከምታት፣ ነይሩ ዘጋጥም። እዋ። ሓንቲ ግዜ ኣብዚ ድሕሪ ናጽነት ከኣ በዚ በዓል ሃይኮታት እዩ ገለ እንከለና ከኣ ክሳይ ዘጋጥመና ነይሩ። ግርግፍ እንዳረኣና ሲ እቲ ስቴጅ ጸዲፉ። ኣብቲ ስቴጅ ከለኹም? ኣነ ከምዚ ኢለ ክዛረብ ጸኒሐ፣ ክገልጽ ጸኒሐ መግለጺ ክህብ። እዋ። ኢሊ ክብል ክሓስብ፣ ኣዴንጎ እዩ ከማን ደራፋይ ነይሩ። ኩናማ ገለ ዲግዲግ እዩ ዝብል ገለ ሕጂ እቲ ስቴጅ ኣብርሀት ከማን ሽዑ ተሓሪማ መስኪነይቲ ኣብርሀት ድምፃዊ። እዊ ኣነ። ሒዙና ኣትዩ። እንታይ መስለኪ? ምስቲ ምንቕናቕ ሲ እቲ ጣውላስ ክሳይ ኮይኑ። እወ። ንውሽጢ ኣትዩ። ሕጂ ሓደገኛ እዩ። እሞ ደሓን ዲኹም ከ? እታ ቁሩብ ኣብርሀት ኢና ሰኪፋሃና ነይራ፣ ግን ደሓን እያ። ንዓይ እቲ ማይክሮፎን ድዩ ገለ ብዙታት ሃሪሙኒ ነይሩ። ደሓን እዩ፣ ዋላ ሓንቲ ኣይኮነን። ኣብርሀት ግን ቁሩብ ክሳይ ተሰኪፍና፣ ሕክምናን ገለን ከዓ መሲልናያ። እወ። ኣጋጣሚ ኮይኑ ደሓን እያ። ኣደንጎ ግን ዋላ ጸዲፉ ወሪዱ እንከሎ፣ ኣብኡ ከሎ ኣብቲ ፈራ ቀጺልዎ ነቲ ደርቢ። ተረዲእኻ? ከምኡታት የጋጥም እዩ። እወ። ረሲዐዮ ከይክኸውን ይኽእል። እወ። ኣብ ጉዕዞ ዘጋጥመና ሽግራት እውን ነይሩ። እወ። ሻለቃ ሓደጋ ዓይነት ትመስል ገለ እዩ። ደሓን ኢና ወፂና። ኤኒወይ፣ ኣብ ስቴጅ ዝኾነ ክስታይ ከጋጥመካ ክእል እዩ። እወ። ሰብ ኢሞሽናል ኮይኑ፣ ብፍላይ ከዓ ከም ዝበልኩ ኣብ ሰራዊት ንዞረሉ ነበርና። እወ። ቀጻሊ ህርም ነይሩ በረኻ በቃ። ቀጻሊ ሃርሞ ነይሮም። ጸገም ገሊኦም እዩ። ደንጎላ ውርውሩ፣ ገሊኦም ገለ። ሽዑ ከብዲ ሕሪኡ ምስ መጸ ካብቲ ምርኢት ኣይገይሽኒ ገለ ብል ዶ? ኖ፣ ኖ። ኣይትብልኒ ኢኻ። ኢሞሽን፣ ስምዒት እኮ እዩ። እወ፣ እቲ ኢሞሽን እዩ። ህዝቢ እኮ ኣእሚኖም እውን ኣለዉ ነቶም ሰባት ማለት እኮ እዩ። ሕጂ ኣብ ምህራም ሓደ ግዜ ክወጽኡ በዓል ግድር ከለዉ ንኣብነት ቅድም ከምዚ ክስታይ ሒዙ ሲ ሴፍ ሒዙስ፣ ኣነ ኸዓ ኣብ ስቴጅ ኣለኹ። ኣዎ። ትብሪ። ሴፍ ሒዙ። ዋ። ሻዕ ብስርዓት እየ ተጠንቂቐ። ኣይፍለጥን እዩ፣ ኖ? ኣዎ። ሴፍ ድዩ እዚ ካራ? ዋ። ከም ገለ እንድሕር ክስታይ ይገብር ፈቲኑስ፣ ተዋሕደስ በዚ እግረይ እዚ ጫማ ጃስማን ድዩ እቲ ናይ ጦር እንድዩ? ኣዎ። ብኡ እንተቐሊዕኻያ እዚ። ኣኺሎ ወይ? እወ። ሕጂ ከምኡታት የጋጥም እዩ፣ ናይ ስምዒት ነገር። ናይ ስምዒት ነገር። ስለዚ ጥንቃቐ ይሓትት ማለት እዩ። ኣዎ። ድሕሪ ናጽነት ኮይኑ ዘይ ብዙሕ ፊልምታት ናይ ኤሪ ቲቪ ዝቐረቡ ስራሓት ኣፍሪኻ ኢኻ። ሓንቲ ካብኡ ብፍሉይ ኣነ ዘይርስዓ ማለት እዩ። ወላ ክሳብ ሕጂ ክረኽበካ ከለኹ ሲ ነቲ ሰብኣይ እየ ዝዝክሮ። ሽሙ ረሲዐዮ ደኣ እምበር፣ ኣብ ፊልም ኳና ዝተላበስካዮ ገጸ ባህሪ ብጣዕሚ መሳጢ፣ በቃ ደስ ዝብለካ ሰብኣይ ኢኻ ኮይንካ ሰሪሕካ። እዋ። ኣምጺኻዮ ኢኻ ኸዓ፣ ይእሚንካና ኢኻ። እታ ስራሕ ንኽትሰርሓ ምስ መጸትካ መጀመርታ ተሰምዐካ ነገር? ደሓር ከኣ ናይ መጀመርታ ስራሕካ ድያ ኣብ ቲቪ ኤረ ክትመጽእ ከለኻ? ቅድሚ ኳና እዋ። ዝተራእየ ፊልም፣ ተኸታታሊ ፊልም ኣይነበረን ኣብ ኤሪ ቲቪ። ብኣያ ጀሚራ። ኢንፋክት፣ ኦኬ። ምስ ደበሳይ ወልዱ ተዛራረብ። ንሕና ሲ ገለ ዘይንገብር ደበሳይ፣ ምኽንያቱ ገለ ሰሪሕና እንተ ደኣ ኣብ ሚድያ መጺኡ ንህዝቢ ቀሪቡ ሲ ክርዳእና ክእል እዩ፣ እዚ ህዝቢ ወላ እቲ ዝምልከቶ ኣካል ሲ ክርዳእና ክእል እዩ። እዎ። ክዕየ ከም ዝከኣል፣ እቲ ዓቕሚ ከም ዘሎ ኣብዛ ሃገር ሲ ሓበሬታ፣ ምልክት ዝተረጋገጸ መርኣያ ክኸውን ስለ ዝኽእል፣ እዎ። ንገብር ገለ ኢልና ኢና ኣቲናዮ እምበር፣ ክፍሊት ስለ ዝነበሮ ገለ መለ ኣይኮነን። እዎ። ዳይረክተር፣ ደራሲ፣ ዋላ ተዋሳእቲ ዝጠቅም ዝረብሕ ክፍሊት ስለ ዝነበሮ ኣይኮነን። ተረዲኽኒ? ግን ክንጅምሮ ኣለና ኣብዚ ሚድያና ሲ ከምኡ ክግበር ከም ዝከኣል ኣብ ዓድና። እዋ። ዓቕሚ ከም ዘሎ፣ ክስራሕ ከም ዝከኣል ጥራይ እቲ ምብጋስ ገለመለ ኢልና ምስ ተበገስና፣ ድሕሪኡ ከምዚ ትሪኦ ዘለኺ ድሕሪ ኳና ቀጺሉ ማለት እዩ። ቅድሚ ኳና እኮ ዋላ ሓንቲ ኣይነበረን። ኣይነበረን። ተኸታታሊ እዋ፣ ኣነ ኣብኣ እየ ዝዝክሮ። እዋ፣ እዋ። ቆልዑት ኮይንና ስሳይ ኢና። ጽቡቕ። እዋ። ከመይ ነይሩ ፊድባክ ናይ ሰብ ሽዑ? ጽቡቕ፣ ብጣዕሚ ጽቡቕ። ብጣዕሚ እዋ። ጽቡቕ። ጽቡቕ ነይሩ። ጽቡቕ ነይሩ። ሓደ ከም ዝብለኪ ኳና መጀመርያ ነይራ። እዋ። ምስ መጀመርያ ምዃኑ እንደገና ንውሕ ዝበለ ስራሕ። ኩላትኩም ከዓ ዓበይቲ ተዋሳእቲ ኢኹም እዋ፣ ነይርኩም። ሕጂ ትብኡ ነበረ ተዋሳኢ ከዓ ዳርጋ ኩሉ ተመክሮ ዘለዎ እዩ። በዓል ነጭን ገለመለን እዋ፣ ዝነበራሉ እዩ። እዋ። ፍርዲ ቤት ነይሩ ዳይረክተር ገለመለ። እዋ። ዓቢ ብጣዕሚ ፊልም እዩ። ብጣዕሚ። እዋ። ብጣዕሚ። ብዙሕ ፊልምታት ሰሪሕካ እንዲኻ? ናይ መድረኽ ኣሎ፣ ናይ ዓዲ ኣሎ፣ ናይ ከተማ ኣሎ። ዝያዳ ንስኻ ትፈትዎ? ዝያዳ ንስኻ ትፈትዎ? ማለት ሲ፣ ናይ ከተማ ዲኻ ትፈትዎ ዋላስ ናይ ዓዲ? ብዙሕ ስራሓት ኣለካ፣ ናይ ከተማ ብዙሕ ኣለካ፣ ናይ ዓዲ እወ፣ ከምኡ እወ፣ ብዙሕ እወ፣ ኣለካ። እወ፣ እወ። ሕጂ ንስኻ ኣይናይ ኢኻ ዝያዳ ትፈትዎ? ደስ ኢልካ ትሰርሖ? ኣነ ሓቂ ዘረባ እወ። ክልቲኡ ኣይወዳደሩን፣ ከወዳድሮ ኣይክእልን እየ። ምኽንያቱ እቲ ናቱ ባህሪ ኣለዎ፣ እቲ ኸኣ ናቱ ባህሪ ኣለዎ። እቲ ናይ ገጠር ግን ገለ ዝስምዓካ ነገር ኣለዎ፣ ንዓይ። እወ። ምኽንያቱ እቲ ኦሪጂናል ብፍላይ ከኣ ብስርዓት እንተተሰሪሑ፣ እቲ ሓቂ ኣባታዊ ያታዊ ኤርትራዊ መንነት ዝገልጽ ንሱ ስለ ዝኾነ ሞር ይዝንብል እየ። ክስታይ ይኸውን እዩ፣ ይስሕበኒ እዩ። ንኽልቲኡ ክሰርሓሉ ዝኾነ ጸገም የብለይ። ተረዲእኽኒ? ግን እቲ ናይ ገጠር ከኣ እዚ ዝብለኪ ዘለኹ መንነት እዩ። ቀሊል ነገር ኣይኮነን። ኩሉ ካብ ኣከዳድና ኣትሒዝካ፣ እቲ ላህጃ፣ እቲ ኣዘራርባ፣ እቲ ዛንታ ንገዛእ ርእሱ፣ እቲ ዛንታ ብደረጃ ናይ ገጠር ፊልም ጌርካ ትሰርሖ ገላጺ እዩ። ስለዚ ከምኡ ስለ ዝኾነ ናይ ከተማ ግን እዋናዊ ኣሎ፣ ኣዝዩ ዘመናዊ ክኸውን ናይ ግድን ኢኻ ከምኡ ክኸውን። ክልቲኡ ከዓ ክጠፍኦ የብሉን እኮ እቲ ህዝቢ፣ ክልቲኡ እኮ ክሪኦ ኣለዎ። ክሪኦ ኣለዎ፣ እወ። እቲ ግን ከዓ ክጠፍእ ዘይብሉ እዩ። ባህልና እዩ። ልክዕ ከምቲ ኣብ መንነትና ዘድሃበ ስራሓት ናይ ስነ ጥበብ ክህሉ ኣለዎ፣ ንታሪኽናን መንነትናን ዝገልጽ ዝበልኩዎ ዓንተቦይ ልክዕ ከምኡ። ምኽንያቱ ንሳ እንድሕር ዘየላ ትርጉም የብሉን ስራሕካ። ዝሃለዋ ሃብቲ ሃለኻ ኣስተብሂልኪ ዘለኺ ኣብ ናይ ህንዲ ፊልም ህንዳውያን ኣብ ዝኾነ ፊልምታቶም እቲ ናቶም ኦሪጂናል ኣከዳድና ኣይገድፍዎን እዮም። እወ። ኣይጠፍእን እዩ። እወ፣ ኣይጠፍእን። ቀሊል ነገር ኣይኮነን እዚ። እወ፣ ኣይኮነን ብጣዕሚ። ስለዚ እዚ መንነትካን ሃገራውነትካን ካሊእ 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 እቲ ናትካ ክብርታትን ገለመለን ዝዓቀበ ስራሕ ጥራሕ እንታይ ይኸውን ዘለዎ? እቲ ክብሩ ሓልዩ እቲ ልክዕ ነቲ ሕብረተሰብ ዝመስል ምስሊ። ምኽንያቱ እዚ ሕጂ ዝመጽእ ንእሽተይ ዋላ ሓንቲ ይፈልጥን እዩ። ንዕኡ ክትነግሮ እንተኾይንካ እታ ኤርትራዊ መንነት ከዓ ተዓቂባ ክትከይድ እንተኾይና እታ ልክዕ ከተምጽኣሉ ክትክእል ኣለካ። ሕጂ ኣብ ከምኡ ኢና ክንጥንቀቕ ዘለና እምበር ብጣዕሚ ኣገዳሲ እዩ፣ ብሉጽ እዩ፣ ክህሉ ኣለዎ በሃላይ ኣነ ብወገነይ። ኮንጂ ዘይ ሕቶታተይ ኣብ ምውዳእ ገጸየ፣ ንዝሃብካኒ ዕድል ብጣዕሚ እየ ዘመስግነካ። ናይ መወዳእታ ቅድሚ ኬክ ምቑራስና ናብ ህዝቢ፣ ናብ መንእሰያት ክተመሓላልፎ ትደሊ መልእኽቲ ተለካ ዕድል ክበካ። ብምኽንያት ሓድሽ ዓመትን ልደትን ከኣ። ሓደ ብምኽንያት ሓድሽ ዓመት ንመላእ ህዝቢ ኤርትራ፣ ንመላእ ህዝቢ ኤርትራ፣ ነቲ ጸኒዑ ዘጽንዐ ህዝቢ ኤርትራ፣ ዓመተ ሰላም፣ ዓመተ ራህዋ፣ ዓመተ ዕብየት፣ ዓመተ ልምዓትን ስራሕን ክኾነልና፣ ብኡ ኣቢሉ ድማ ልዑል ፈጣሪ ዕድመን ጥዕናን ክህቦ ንመላእ ህዝቢ ኤርትራ። ኣሜን። ኩሉ መንእሰይ ኤርትራ ድማ ነቲ ዝኽሰተሉ ዘሎ ዕድል ተረዲኡ በዚ ኣጋጣሚ በዚ ናይ ሓድሽ ዓመት ክጥቀመሉ፣ ክመሃር፣ ክምዕብል፣ ክጽዕር፣ ኣብ ዘየድልን ናብ ዘየድልን የማን ጸጋም ከይበለ ነብሱ ክሃንጽ፣ ኣእምሮኡ ተመራማሪ ንክኸውን ጽባሕ ዝሕግዞ ትምህርቲ ክቐስም ካብ ብንእሽትኡ እንከሎ መስተውዓሊ ክኸውን። እንተዘየለ ኣብዛ ዓለም ብዙሕ ዘጋጊ ነገር፣ ብዙሕ ናብ ዘይትደልዮ ዝወስድ ነገር ብሕልፊ ንመንእሰይ ካብ ባህልኻን መሰረትካን ልምድታትካን ክብርታትካን ዘጽድፍ ብዙሕ ነገር ስለ ዘሎ፣ ኦ መንእሰይ መስተውዓሊ ኩን፣ ተጠንቀቕ፣ ናብ ዘየድልየካ ከይትኸይድ፣ ነብስኻ ሓሉ፣ ሃገርካ ሓሉ፣ ህዝብኻን ቤተሰብካን ኣኽብር፣ ክብርታትካን ውርሻኻን ድማ ጸኒዕካ ሓዝ። ሓሊኻዮ ትነብር ንስኻ ኢኻ እሞ ኣጆኻ ነዚ እዋን በድሃዮ። ጅግና ኩን ከምቶም ኣያታትካን ኣቦታትካን ኣቦሓጎታትካን ክብሎ ደሊ። ካሊእ ክብርን ሞጎስን ደጊመ ነቶም ነዚ ሰላም እዚ ክውን ዝገበሩ ስዉኣትናን ስንኩላትናን ብሓፈሻ ሓርበኛታት ኤርትራ ክብርን ሞጎስን ይኹኖም ይብል። ርሑስ ሓድሽ ዓመት ንዓኺ ኸኣ። ኣሜን። Thank you። ርሑስ በዓል ይግበረና። ንዓኻ ኸኣ ምስ ፈተውትኻን ሰላምን ጥዕናን። ምስ ኩሎም ስድራ ቤትካን ርሑስ ሓድሽ ዓመት ኣሜን፣ ኣሜን። ክኾነልካ ይምነ። የመስግን። ሸውየ፣ ሓሸው ሸውየ፣ ሓሸው ክብል ምስ ደቂ ዓደየ። ሸው ሸውየ፣ ሸው ሸውየ፣ ሓሸው ሸውየ፣ ሓሸው ሸውየ፣ ሓሸው ሸው ክብል ምስ ደቂ ዓደየ። ሸው ሸውየ፣ ሸው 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 ሸውየ፣ ሸው ሸው። ወረሰናይ፣ ወረሰናይ፣ ወረሰናይ። ተኽሊተይ፣ እንቋዕ ኣብቅዓካ፣ እንቋዕ ተወለድካልና። Thank you, thank you, thank you። ብልቢ እየ ደመስግን። ናይ ብሓቂ ናብ ሓድሽ ዓመት። ርሑስ ሓድሽ ዓመት፣ ኣሜን። ርሑስ በዓል ኣሕቢሩ ልደት። ንኹሉ ህዝቢ ኤርትራ። ብዓቢኻ ንስኻ እንቋዕ ተወለድካልና። ኣምላኽ መስገን፣ ዕድመን ጥዕናን ይሃበና ጥራሕ እምበር፣ ነዚ ህዝቢ እዚ ከምቲ ተጋደልትና ዝብልዎ፣ ወላ 10 ግዜ እንተተሰዋእካሉ እንተሞትካሉ ንህዝቢ ኤርትራ ሓላል እዩ። ኮይኑ ዘይ ቁረሳ በል። Happy birthday, happy birthday። ብድሕሪ ዶ መሊሰካ? Thank you። ቁረሳ ባ። ኣነ ከምኡ ሓደ ቆሪሰ። ኣነ እኹል እዩ። መትሓዚ ግን ኣየምፀናን። ደሓን ግደፋ ኢለ ይሰብ። Thank you. Thank you. ከመይ ጸኒሕኩም ክቡራት ተዓዘብትና? መደብና ከመይ ጸኒሑ? ሕራይ እምበኣር፣ ምስ ጋሻይ ዝጸንሓኒ ጻንሒት ኣብዚ ወዲኤ ኣለኹ። ኣብ ዝመጽእ ምስ ካልእ ጋሻ ክመጸኩም እየ። ንስኹም ድማ ሼር፣ ላይክ፣ ሳብስክራይብ ኤንድ ኮመንት እንዳጸሓፍኩም ኣተባብዑና። ርሑስ ሓድሽ ዓመትን በዓል ልደትን ክኾነልና እንዳተመነኹ፣ ኣኣብ ዘለናዮ ሰላምን ጥዕናን። ቻው። ሸውየ፣ ሓሸው ሸውየ፣ ሓሸው ክብል ምስ ደቂ ዓደየ። ሸው ሸውየ፣ ሸው ሸውየ።